ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ እውን ዕዱም ኣለኒ። ዕዱመይ ነስረዲን ኣሕመድ ዓሊ ካብ ኢትዮጵያ እዩ። ንሱ ኣብ ዓፋር ካብቶም ሓደ ኣብ ሜድያ ናይ ውድብ ዲሞክራሲያዊ ምንቅስቃስ ዓፋር ቀይሕ ባሕሪ እዩ። ኣብዚ ግዜ እዚ ድማ ኣብ ኢትዮጵያ እዩ ዝርከብ። ዝሓለፈ ግዜ ምስ ኣቡ ሃሽም ካብ ዓባይ ብሪጣንያ ዝገበርናዮ ዕላል ተኸታቲሉ፣ ብዙሓት ሰባት እውን ተኸታቲልኩሞ። ብዛዕባኡ ገለገለ ነጥብታት ክእረም ዝግብኦ ተወሳኺ ሓበሬታ ኣለና። ስለዚ ዕድል እንድሕር ተዋሂቡና ኢሎም ሕቶ ኣቕሪቦም፣ ጽቡቕ ሓሳብ እዩ። ዕድል ደኣ ግድን ንህበኩም እምበር ተባሃሂልና ኢልና ማለት እዩ። ስለዚ ነዚ ዕድል ፈጢርና ኣለና። እቲ ንሶም ክእረም ኣለዎ ዝብልዎ ክእርምዎ ነጻ ዕድል ኣሎ። ሕጂ ኦረዲ መጺኡ ኣሎ። ኣነ ከዓ ሕቶ ኣለኒ፣ ዝያዳ ንምብራህ ማለት እዩ። ስለዚ ክሳብ መጨረሻ ምሳና ክትጸንሑ ብኽብሪ ዕድመኩም። እስኪ ድሕረ ባይታኻ ክንጅምር እሞ፣ ድሕሪኡ ናብቲ ናትካ ርእይቶን ናብቲ ናይ ውድብኩም ርእይቶን ክንሰግር። ብመጀመርታ ነዚ ዕድመ እዚ ዝገበርካለይ ካብ ሬድዮ ኤረና ንዓኻ ከመስግን እፈቱ። ስዒቡ ነቶም ነዛ ሬድዮ ዝከታተሉ ኩሎም ሓፋሽ ከመስግኖምን፣ ነዚ ዕድል እዚ ተጠቂመ ከዓ ኣድለይቲ ዝበሃሉ ሓበሬታታት ክህብ ክፍትን እየ። ጽቡቕ። ሕራይ፣ ንድሕረ ባይታኻ ነስረዲን፣ ድሕረ ባይታይ ብዝምልከት ነስረዲን ኣሕመድ ዓሊ ይበሃል። ካብ 2001 ከባቢ ካብ ኤርትራ ወፂና ኣብ ዲሞክራሲያዊ ውድብ ዓፋር ቀይሕ ባሕሪ ተጸንቢርና፣ ወከልቲ ናይቲ ውድብ ኮይንና፣ ድሕሪኡ ኣባል ማእከላይ መሪሕነት፣ ከምኡውን ብቅርቢ ምስ ኣቦ ወንበር ኣማኻርን ኣብ ወፃኢ ጉዳያት ናይቲ ውድብን ኣብ ዝተፈላለዩ ጽፍሕታት እንዳሰራሕና ክሳብ ክፍሊ ዜናን ኣብ ከምኡ ዝመሰለ ክሳብ ሕጂ ኣብቲ ውድብ ኣድላይ ዘበለ ኣበርክቶታት ንገብር ኣለና። ቃልሲ ብምዃኑ ከዓ ሰፊሕ ነገራት የድልዮ፣ ብዙሕ ነገራት የድልዮ፣ ከምኡታት እዩ። ጽቡቕ። ካብቲ ዝወጻእካሉ ካብ ኤርትራ ኣትሒዝካ ኣብ ኢትዮጵያ ጥራይ ዲኻ ዘለኻ? ኣብኡ ኮንካ ዲኻ ትቃለስ ዘለኻ? ዋላስ ካብኡ ወጺኻ ኣብ ካልእ ቦታ ነይርካ ኢኻ? ንሕና ኣይወጻናን። ኣብቲ መጀመርታ ዝኣተናሉ ናይ ኢትዮጵያ ኣይኮናን። ንሕና ኣብ ሱዳን ኮይና ኢና ናብዚ ውድብ እዚ ተጸንቢርና። ካብ ሱዳን ድሕሪኡ በቲ ዝነበረ ኩነታት ቤት ጽሕፈታት ናይተን ኩለን ውድባት ኤርትራ ምስ ተዓጸወ ናብ ኢትዮጵያ ሰጊርና። ውድብ ዝጸውዐና መሰረት ኣብ ቃልሲ ኣብ ኢትዮጵያ ከዓ ክበሃል ኣብ ዓፋር ናይ ኢትዮጵያ ኢና ዘለና። ምስቶም ደቂ ሓወቦና ዝኾኑ ማለት እዩ። ምስኣቶም ኣብኡ ኮይንና ነቲ ቃልሲ ክህልው ስለ ዘለዎ ግድን እዩ። ብስትራተጂ ረብሓን ብኩሉ ብጂኦግራፊካሊ ረብሓን ብባህላውን ብማሕበራውን ረብሓታት ዘተኣሳስረና ሕብረተሰብ ሕቆ ዝኾነ ስለ ዘለና ግድን ነቲ ዝደለናዮ መሰላት ክንሓትት ክንጽጋዕ ኣድላይ ስለ ዝኾነ ናብኡ ኢና ተጸጊዕና። ጽቡቕ። እቲ 2018 ኣብ መንጎ ኤርትራን ኢትዮጵያን ሰላም ምስ መጸ፣ ኤርትራን ኢትዮጵያን ከዓ ናይ ሰላም ስምምዕ ምስ ፈረማን ካብን ናብን ምብጽጻሕ ምስ ጀመረ እቲ ክልቲአን ሃገራት፣ ንስኹም ከም ኣንጻር ናይቲ ብኤርትራ ዘሎ ስርዓት ከም ምዃንኩም መጠን ንዓኹም ዝወረደኩም ኣሉታዊ ጽልዋ ነይሩ ዶ? ንስኹም ዝረኸብኩምዎ ደገፍን ዕቑባን ከ ነይሩ ዶ ካብቲ ሒዙኩም ዘሎ መንግስቲ ወይ ካብቲ ዕቑቢኩም ዘሎ ሃገር? ንሕና እቲ ኣቕሪቡና ዘሎ ሃገር ንብዙሕ ነገራት ከምቲ ዝድለይ ቃልሲ ክገብረልና ኣይከኣለን። ኩለን ውድብ ዓፋር ቀይሕ ባሕሪ ጥራሕ ኣይኮኑን፣ ኩለን ውድባት ኣብ ዝርመሳሉን ዝማስናሉን ኩነታት እዩ በጺሑ። ዳርጋ የለዋን ክትብል ትኽእል። እቲ እንኮ ውድብ ብእግሩን ተለኽ ክብል ዝጸንሐን ዲሞክራሲያዊ ውድብ ዓፋር ቀይሕ ባሕሪ እዩ። በቲ ዝረኸቦም ኣብ ሕብረተሰብ ዓፋር ናይ ኢትዮጵያ ዝረኸቦ ብዘይ ካሊእ ፖለቲካዊ ጸቕጥን በቲ እሱ ብኻልኦት ተደፊኡ ዝኸይድ ፖለቲካዊ ጸቕጢ ዘይኮነ፣ ብድልየት ናይ ህዝቢ ዓፋር ቀይሕ ባሕሪ፣ ናይ ህዝቢ ኤርትራ፣ ናይ ዓፋር ኤርትራ ብድልየቱ ይቃለስን ኣብ ሰፊሕ ሕብረተሰብ ካብ ጫፍ ክሳብ ጫፍ ነዊሕ እዩ። ኤርትራ ክበሃል እንከሎ ኣብዚ ክንፈልጦ ዘለና ምስ ኢትዮጵያ ክዋስብ ዝኽእል ክሳብ ናይ 800 ኪሎ ሜትር ዶብ ከም ዘሎ ኣብዚ በዚ ኣጋጣሚ እዚ ክዝርግሕ ይፈቱ። እዚ ከዓ ኣብ መንጎ ክልቲኡ ህዝብታት ካሊእ ሕብረተሰብ ከም ዘየለን ዓፋር ምስ ዓፋር ከም ምዃኑ፣ ነዚ ተጠቂምና ከዓ ንሕና ኣብቲ ውሽጢ ሕብረተሰብ ናይቲ ካብ ኤርትራ ተባሪሩ ዝመፀ ቀይሕ ባሕሪ ተወላዲ ዝኾነ ካሊእ ማሕረስን ጉልትን ዘይፈልጥ ናይ ቀይሕ ባሕሪ ተወላድ ዓፋር ምስቲ ዘበርከቶ ኣብ ኤርትራ ንነዊሕ ዓመታት እሞ ከዓ ሰነድ ሕቆ፣ ዓንዲ ሕቆ ኮይኑ ንሰውራ ኤርትራ ክሕግዝ ዝፀንሐ ህዝቢ ዓፋር ቀይሕ ባሕሪ ኮታ ን40 ዓመታት 50 ዓመታት ኣብዚ ሕጂ እዋን ነቲ 30 ዓመት ዝሓለፈ ክንሪኦ እንከለና ኣዝዩ ተጎድአ ሕብረተሰብ እዩ። ብጣዕሚ ካብ ዝኸፍኡ ዝኸፍኡ ህዝቢ ኤርትራ ኩሉ ተጎዲኡ ክንብል እንከለና ናይ ህዝቢ ዓፋር ግን ኣዝዩ ዝኸፍአን ዝሓመቐን ኩነታት የሕሊፉ። ናፅነት ክበሃል እንከሎ ንዘለካ እዩ ዝሽልመካ እምበር ካብ ዘለካ ነቲ ዘለካ ውሒሱ ካብኡ ከዓ እዩ ዝውስኸካ። ንሕና ግን ህዝቢ ዓፋር ቀይሕ ባሕሪ እቲ ዝነበሮ የብሉን፣ ካሊእ እውን የብሉን። ክፀንት ዳርጋ ዝተገብረ ሕብረተሰብ ኮይኑ እዩ። ንሕና በዚ ይኹን በቲ ይኹን ምእንቲ ኢትዮጵያ ኢሉ ዝቃለስ ዝመውት ህዝቢ ዓፋር የለን። እዚኣ ኣብዚኣ ክነመስክራ ዘለና ማለት እዩ። ክመውት ዘለዎ ምእንቲ መሰሉን ህላውንኡን እዩ ዝቃለስ ዘሎ ህዝቢ ዓፋር ቀይሕ ባሕሪ። ናይ ድሌት ህዝቢ እዚ ቃልሲ እዚ ክንፈልጦ ዘለና ህዝቢ ዓፋር ናይ ኤርትራ ዝደልዮ ኩነታት ከም ምዃኑ ኩሉ ዝፈልጦ እዩ። ንሕና ኣብዚ ፖለቲካዊ ረብሓን ስቕ ኢልካ ንዝኾነን ዘይኮነን ክግበር ዝድለ ስለ ዘይኮነ እዚኣ ክንፈልጥ ግን ወገን ይደሊ፣ መፀጋዕታ ይደሊ፣ ፖለቲካዊ ፍልጠት እውን ስለ ዝደሊ ናብ ኢትዮጵያ ተፀጊዑ። ክፅጋዕ እንከሎ ግን ናብቶም ኣሕዋት እዩ ተፀጊዑ። ብመንገዶም ከዓ እቶም ቅድሚ ሕጂ ዝነበሩ መራሕቲ ናይ ኢትዮጵያ ከምቲ ዝድለ ንህዝብታት ኤርትራ ካብ ባርነት ከውፅእ ዝኽእል ቃልሲ ኣይገበሩን። ስለዚ ናቶም ሕሳባት እዚ ነይርዎም። ግን እዚ ውድብ እዚ 100 ካብ 100 ናይ ህዝቢ ዓፋር ቀይሕ ባሕሪ ድሌታት ከማልእ ዝኽእል ጠለባት ናይ ህዝቢ ዓፋር ከም ምዃኑ ካብዚ ኣጋጣሚ ካብቲ ቦታት እውን ካብቲ ህዝቢ ዘለዎ ቦታ ኮይነ ኣረጋግፀልካ። ፅቡቅ። ሕራይ እምበኣር እቲ ሕቶ ሕጂ ዋላ እኳ እቲ ናይ ህዝቢ ዓፋር ዕቑቢኩም እንተሃለወ ኣብኡ እንተሃለኹም ኣሕዋትኩም ስለ ዝኾኑ ግን ኣብታ ሃገር ኣብታ ኢትዮጵያ ትበሃል ሃገር ሕጋዊት ሃገር ኢኹም ዘለኹም እሞ እቲ መንግስቲ ኣፍልጦን ፍቓድን እንተዘይሂቡኩም እቲ ህዝቢ ጥራይ ዕቑቢኩም ኮፍ ክብል ዝኽእል ኣይመስለንን። ሕጂ ምስቲ መንግስቲ ኸ እንታይ ትስምምዕኹም? እንታይ ኢኹም ዝዘራረቡ? እንታይ ኢኹም ውዕል ኣቲኹም? ዋላስ ከመይ እዩ እቲ ናትኩም ምስኡ ዘለኩም ርክብ? እወ ኣነ ክብለካ እሱ እየ እቲ ቀንዲ ክብለካ ንሕና እቲ ስቕ ኢልካ ቤላ ቤለው ካብ ደገ ዝበሃል ዘይኮነ ኣብቲ ውሽጢ ቃልሲ ኣቲና ዝረኣናዮ ብዙሕ ነገራት ስለ ዘሎ ማለት እዩ። ከምቲ ብደገ ኮይና ንሰምዖ ዘይኮነ ኣብ ውሽጢ እውን ዝረኣናዮ ዝኾነ ይኹን ቃል ምስ ኢትዮጵያውያን ዝኣተዎ ነገር የለን። እዚ ቃልሲ እዚ ውድብ እዚ ኣነ ክሳብ ዝፈለጥኩሉ ሰዓት ውሽጡን ውሻጢኡን ዝፈለጦ ኣብ ውሽጢ ምስ ኢትዮጵያ ይኹን ምስቶም ቀዲሞም ዝመርሑ ዝነበሩ ይኹን ዝኣተዎ ቅድሚ ሕጂ ቃል የለን። ፈፂምካ በዝን በትን ኣነ ካብ ዝፈልጦ ማለት እዩ። እዚ ንታሪክ ዝተርፍ እዩ። ንሕና በቲ ድልየት ቆራፅነት ናይቲ ህዝቢ ዓፋር ጥራሕ እዩ። ድልየት ንመስዋእቲ፣ ንቃልሲ፣ ንመሰሉ ከረጋግፅ ድልየትን ሃጎፋይ ኢሉ ይቕበሎ ስለ ዝነበረ ነዚ ቃልሲ እቲ እሱ ይኸውን ሓለፋታት ሂብዎ ዝበሃል። ብልክዕ ንሕና ኢትዮጵያ ዓፋር ኢትዮጵያ እውን ኣብ ኢትዮጵያ ስለ ዝኾነ ንሕና ግድን ፍቓድ ተዘይብልና ንገብሮ ነገር የብልናን። ስለዚ በዚ ምኽንያት እዚ ከዓ ቅድሚ ሕጂ እቲ ካሊእ እቲ ዝሓለፈ መንግስቲ ዝሃበና ዕድላት ኩለን ተቃወምቲ ሓይልታት ኤርትራ ኣብ ኢትዮጵያ እየን ነይረን። ኣብ ኢትዮጵያ እየን ነይረን። ኩለን ቤት ፅሕፈታት ነይርወን፣ ኩለን መዓስከራት ናይ ወተሃደራዊ መዓስከራት ክገብራ ዝፅዕራ እውን ነይረን። ዝኸኣላን ኣለዋ፣ ዘይከኣላን ኣለዋ። እቲ እንኮ ግን ንሕና መዓስከራትን ኮታ ጥምጥም ምስቲ ስርዓት ዝነበረ እውን ሓደ ወተሃደራዊ ሓይሊ ዝነበሮ እዚ ውድብ እዚ እዚ ውድብ እዚ ካብ ደቁን ካብ ደቂ ህዝቢ ዓፋር ቀይሕ ባሕሪ ተወለድትን ነዚ መሰል እዚ ከረጋግፁ ነዚ ፖለቲካዊ ሕቶ እዚ ፍትሓዊ ዝኾነ ፖለቲካዊ ሕቶ ንከረጋግፁ ምስቲ ስርዓት ኣዝዩ ንኡስ ዘይበሃል ምስ ዓቕሙ ዘይዳረት ጥምጥም ገይሩ እዩ። ስርዓት ባዕሉ እዩ ዝፈልጦ እዚ። እዛ ጉዳይ እዚኣ ክፈልጣ ዝኽእል ስርዓትን ንሕናን ጥራይ፣ ዝውድብ ጥራሕ እዩ ዝፈልጣ። ስለዚ እታ ስክፍታ ንምንታይ ከብርሃ ደልየ ምስለካ ነስረዲን፣ እቲ ዝወሃብ ርእይቶ ሕጂ ቀንዲ እውን ንዑ ክትምልስ እንዲኻ መፂኻ ዘለኻ። ሕጂ ብዙሓት ሰባት ርእይቶ ክህቡ ከለዉ ናይ ኢትዮጵያ መንግስቲ ንናይ ዓፋር ምንቅስቃሳት ዝሕግዘሉ ዘሎ መንገድን ምኽንያትን ፀኒሑ ናይ ቀይሕ ባሕሪ ጉዳይ ክቆፃፀሮ ስለ ዝደለየ እዩ በዞም ናይ ዓፋር ተንቀሳቐስትን ተቓለስትን ደለይቲ ፍትሕን ገይሩ ይበሃል እዩ። እዚ ንስኹም እውን ከም ዝበሃል ትፈልጥዎ ኮንኩም። ኣነ ንዓ ከረጋግፀልካ ናብኣ እንዲ ክመፅካ ብሕቶ ግን ከምፀልካ ደለ ኣነፂረ። ህዝቢ ዓፋር ናይ ኢትዮጵያ ካብ ናይ መንግስቲ ኢትዮጵያ ፍቓድን ኣፍልጦን ወፃኢ ክሕብሕበኩም ይኽእል ድዩ? እዚ ከብርሀልካ በል ሕር ሓንቲ ነገር፣ ኩሎም እቶም ኣብ ፖለቲካ መድረክ ዘለዉ መንግስታት፣ ሰለስቲኦም መንግስታት ዝፈልጥዎ ጉዳይ ማለት እዩ። እታ ቀዲመ ከተብርሃታ በታ መጨረሽታ ዝሓተትካኒ ከብርሀልካ፣ ህዝቢ ዓፋር ቀይሕ ባሕሪ፣ ኩላህና እውን ንታሪክ ክንፈልጦ ዘለና ማለት እዩ። ምስ ህዝቢ ዓፋር ኢትዮጵያ ዘተኣሳስሮ ኣዝዩ ነዊሕ ዝኾነ ባህላዊ ሕግታት ኣሎ። ባህላዊ ሕግታት፣ ባህላዊ ዲፈንስ፣ እዚኦም ሕዋስ ተሓዋወሰ መንግስታዊ፣ ሓውሲ መንግስታዊ ዝመስል ምሕደራ ነይርዎ ቅድሚ መግዛእትታት ማለት እዩ። እዚ እውን ቀፃልነት ነይርዎ። ኢትዮጵያ ወላ ባዕላ ደልያ ባሕሪ ተሓውሶ ኣይተሓውሶ እዚ ቀፃሊ እዩ ነይሩ። ብፍላይ ከዓ ምስ ኣብ መንጎ ኤርትራ ዓፋርን ኣብ መንጎ ኢትዮጵያ ዓፋርን ኣዝዩ የለን፣ ኣብ ማእከሉ ሲ ዝሓውሶ ነገር የለን። ብባህላዊ ክፈትሖ ዝፀንሐ ንማእት ዓመታት ዝፀንሐ ባህላዊ ሕግታት ኣሎ። ስለዚ እዘን መንግስታት እዚአን ዳርጋ ክገብርኦ ዝኽእላ ኣብ ልዕሊ እዚ ህዝቢ እዚ ኣይገበራን። ክግበር ዝነበሮ ብዙሕ ኣይተገብረን። ንምንታይ ፍሉይነት ክህልዎ ነይርዎ፣ ነዚ ጉዳይ እዚ ኣብ ጠመተ ክግበሮ ነይርዎ። ከማን ንሕና ሕጂ እታ ኤርትራ ኢልና ክንከይድ እንከለና እኮ ተቃሊስና ዘለና እኮ ብዙሕ ነገራት ስለ ዝሓለፋ ጥራሕ፣ ብዙሓት ስለ ሆ ኢሎም ስለ ዝበገስዋ እምበር፣ እቲ ቀዳምነት ጥቕሚ ንህዝቢ ዓፋር ክኸውን ዝግብኦ እኮ ናቱ ፍሉይነት ክህልዎ ነይርዎ ኣብዚ ጉዳይ እዚ ማለት እዩ። ስለዚ ህዝቢ ዓፋር ኢትዮጵያ ኢትዮጵያውያን ኮይኖም ዘይኮነስ እቲ ቅድሚ ኢትዮጵያን ኤርትራን ዝነበረ ባህሎም፣ ህዝባውነትን ማሕበራውን ጉዳያቶም ዓቂቦም ዝሰርሕሉ ዝነበሩ ባህሊ እዮም ዳ ሒዞምና እምበር እቲ ክግበር ዝነበሮ እሞ ኣይተገብረን ካብተን መንግስታት። እዚኣ ክንፈልጣ ዘለና ማለት እዩ። ክግበር ዝነበሮ ማለት እንታይ ማለት እዩ? ዝኾነ ይኹን ፖለቲካዊ ለውጢ ከምፅኡ ይከኣሉን እኮ። ክግበር ዝነበሮ ትብሎ ዘለኻስ እንታይ ነይሩ ክግበር ዝነበሮ ትብሎ እስኻ? እዎ ክግበር ዝነበሮ ዶ? ፍሉይነት ናይ ህዝቢ ዓፋር ክፍለጥ ነይርዎ ሓደ። እዚ ቀንዲ ሎጂክ ንሕና ክንዛረብ እንከለና ፍትሓዊ ኢና ክንዛረብ። ፍሉይነት ማለት ፍሉይነት ናይ ህዝቢ ዓፋር ቀይሕ ባሕሪ ሓደ እንታይ ኣሎ መስለካ? ሓደ ኣብ ኤርትራ ተሰዊኡ ክኸውን ከሎ መሰሉ ኣብ ኤርትራ እውን ክዋጋእ እንከሎ ማለት እዩ። ኣብ ኤርትራ እውን ዘለዎ ነዞም ፍሉያት ዝኾኑ ነጥብታት ከይተናኸፍ ምእንትን ኣብ ኤርትራ እውን ድሕር ደኣ ናይ ብሓቂ ሰላም ኣብ ዞባ እንድሕር ኮይኑ ምስቶም ኣሕዋቱ ኤርትራውያን ክገብሮ ዝግባእ ንፖለቲካዊ ፍትሒ፣ ንማዕርነት፣ ንዲሞክራሲ ይኹን ካልእ እቶም ሎጂክ ዝበሃሉ ፍትሓዊ መሰረታውያን ፍትሓዊ ንክረጋገፅ እውን ክሕግዝዎም ነይርዎም። እዚ ኢና ንሕና ንብል። እዚ ተሓገዘን እኮ እዚ ህዝቢ እዚ እኮ በቲ ዝድለይ ነገር ኣይኮነን። እዚ ሰብኣውነት ጥራሕ እዩ ገይሩ እኮ እዚ ህዝቢ እዚ። ተረዲእካ። እቲ ካልእ ክፋል ናይ ህዝቢ ኤርትራ ኸ? ነስረዲን፣ እቲ ካልእ ክፋል ናይ ህዝቢ ኤርትራ ኸ ካብ ናይ ህዝቢ ዓፋር ዝያዳ ዝረብሐ፣ ዝያዳ ዝኸሰበ፣ ዝያዳ መስተርሆት ማለት መስተርሆት ክነብር ክኢሉ ድዩ? ኩሉ እቲ ናይ ኤርትራ ህዝቢ እሱ ኢና እሞ ንብል ግን ደረጃ ኣለዎ እኮ ኢለካ፣ ቅድመ ኢለካ ቀዳማይ ኢለካ ንምንታይ መስለካ? እቲ ፍልልያት ብዙሕ ኣለዎ። እዚ ተጎዲኡ ዝፀንሐ ሕብረተሰብ ነፃ ኮይኑ ባሕሩ በታ ብዘመናዊ ብባህላውን ክንቀሳቀስ ዝፀንሐ ህዝቢ ዓሳ ገፊፉ ክነብር ዝፀንሐ፣ ከይዱ ስፔዝኡ ካብ ዝተፈላለየ ከምፅእ ዝፀንሐ፣ ካብዚ ዝለዓለ ኢኻ ማሕበራዊ ለውጢ ከተምፅአሉ ትኽእል። እዚ ሕብረተሰብ እዚ እንድሕር ደኣ ገምጊምናዮ ኣብ ግዜ መግዛእቲ ዝነበረ ህይወቱን ኣብ ግዜ ናፃነት ዘሎ ህይወቱን ክንሪኦ እንከለና ናይ ጥፍኣት እዩ። ብጣዕሚ ኣነ እዚ ሎጂክ እዚ እንድሕር ክንፈትሕ ዘይክእልና፣ ክንኣምነሉ እንተዘይክእልና፣ ወላ ኣብታ ኤርትራ እውን ከቢድ ፀገማት ከጋጥመና እዩ። ንምንታይ መስለካ? እንታይ ክርዳእ እንደለ እቲ ሕቶ ኸዓ እቲ ካልእ ክፋል ኤርትራዊ ንናይ ህዝቢ ዓፋር ኩነታት ዝያዳ ኣቓልቦ ክህቦ ይግብኦ፣ ዋላ እውን ሽግር እንተሃለዎ ዲኻ ትብለኒ ዘለኻ? ዋላስ ሓቢሩ ምስቲ ካልእ ኤርትራዊ ኩልና ሓቢርና ንሕና ናቶም ሽግር ኣቓልቦ ክንህቦ፣ ንሶም ከዓ ናትና ሽግር ኣቓልቦ ክህብዎ፣ ተጠማሚርና ሽግርና ተናቢብና ዲኻ ትብል ማለት? ካብዚ ዝተበገሰ እኮ እዩ። ካብዚ ዝተበገሰ ን22 ዓመታት ምስ ኪዳን ተሓዊሱ፣ ምስ ኤርትራውያን ኩለን ሓቢሩ፣ ካሊእ ኩሉ ነገራት ገዲፉ ማለት እዩ። በይኑ ክትፅውዖ ነገር ፖለቲካዊ ሓይሊ የለን። ርኢኻ ኢኻ፣ ዝሕሉፍ ዝበሃል ዝነበረ፣ ተሓሉፍ ዝበሃል ዝነበረ፣ እዚ ኩሉ ድርዒ ኮይኑ፣ ኣካል ኮይኑ፣ ሰነድ ኮይኑ እዩ። ንምንታይ? ኣብ ኤርትራ ለውጢ ስለ ዝደሊ። ኦፕሽን ናቱ እኮ ክሳብ ሕጂ እውን ዘሎ እኮ ኣብ ኤርትራ እዩ። ትመሰሉ እኮ ክህሉ ዘለዎ ኣብ ኤርትራ ጥራሕ እዩ ዝብል። እዚ እዩ ዘሎ እኮ ክሳብ እዚ ሕጂ ማለት እዩ። ንሕና ግን ኣብ ፀብፃባት እንድሕር መፂና ግን እዚ ህዝቢ እዚ ወዲቕዎ ዘሎ ፀገማት ኣዝዩ ፈፂምካ ክዳረግ ኣይክእልን። ሓደ ድኻም ፀኒሕዎ፣ ተገሊሉ፣ ባሕሪ ተሓዊጡ፣ ካብ ኩሉ ኣከባቢኡ ክነብረሉ ዝኽእል ከባቢታት ተሓዊጡ፣ እታ ሓንቲ ዝነበረት ዳሕራይ እውን ሓዉ እውን ይኹን ዓፋር እምበር ካብኡ ዝሓሸ ዓፋር ኣይኮነን እኮ እቲ ተሰዲድዎ ዘሎ ዓፋር እውን። ሓዉ እዩ ተዳኺሙ ዝፀንሐ ዓፋር። ስለዚ ካብቲ ዘሎ ናብ ዝኸፍአ እዩ። ሕጂ ምስ ኩለን ኤርትራውያን እዚ እኮ ካብቲ ሓልዮ ዝተበገሰ፣ ኣነ እውን ከም ሰብ ክፃወተሉ ዝፀንሕኩ ተራ እንተኮይኑ ኣብ ኩለን ሓይልታት ዝረብሓ ሓይልታት ኮይነን እንድሕር ተቃዋሚ ሓይሊ ስቕ ኢልካ እንድሕር ዘብል ኮይኑ ማለት እዩ። ዘይረብሕ እንድሕር ኮይኑ ክረብሕ ኣብ ዝኸውን ደጀን ኮይንካ ትስኻ ከተበርክቶ ትኽእል ጌርካ ብሓባር ኣብታ ናይታ ቀፃሊት ትመፅእ ኤርትራ እውን ኢድ ክህልወካን ውሕስነት ክህልወካን ኢልካ ተንብሮ ዝነበርካ ኢድ እዩ። ተረዲእኒ። ኣብቲ ናይ ደንበ ተቃውሞ እቲ ዝስራሕ ዝነበረ ማለት እዩ። ቀፃሊ እውን ሕጂ እውን ኣብኡ እዩ ዘሎ እቲ ኦፕሽን ናትና። እምበር ንሕና ሓለፋታት ክገብሩና ዝኽእሉ ሓለፋ ኣነ ክነግረካ ብሓቂ ማለት እዩ። እንድሕር ደኣ ሓለፋታት ነይሩ ተዝኸውን ነይሩ ወላ ሓንቲ ሓለፋ ኣይረኣናን። ኣነ ከም ሰብ ማለት እዩ ዝረኣኽዎ ነገር ሓለፋ ክሳብ ሕጂ የለን። ክግበር ዝነበሮ እውን ኣይተገብረን ኢለካ። ክግበር ዝነበሮ፣ ይቕረታ ነስረዲን፣ ክግበር ዝነበሮ ትብሎ ዘለኻ ብወገን መንግስቲ ድዩ? ብወገን ህዝቢ ድዩ? ብወገን ክውደልካ ነጥብታት። እወ፣ ኣነ እንታይ ክብለካ፣ እወ፣ ሕጂ እንታይ መስለካ? ይቕርታ ግበረለይ፣ ናብ ካልኦት ስምዒታት ከይንኸይድ፣ እዚ ኩሉ ተዓዛባይ ከየብሎ እምበር፣ እዚ ዓፋር እዚ ብዙሕ ዝተጎድኦ ኩነታት ኣሎ። ክጉዳእ እንከሎ፣ እቲ ፖለቲካዊ ሓይሊ ሒዙ ዝነበረ ማእከል ኣዲስ ኣበባ ዝነበረ እኮ፣ ስምዒታት እውን ህልዎ ኸውን ኢልና ኢና ንሕና ጥርጣረ ንሕድር ከም ውድብ ከማን። ካልኦት ስምዒታት ከይህልዎ፣ ንሕና ሲ ዓፋር ዲና ኮይንና ወይ ካሊእ ዲና ኮይንና ክሕግዘና ዘይክእል ክገብሮ ዝግብኦ ዝነበረ ሲ ኣይገበረን ክንብል እንከለና፣ እዚ ሰብ ዝኸሰና ዘሎ ሓለፋታት ነይርኩም። እቲ ሓለፋ ወላ ሓንቲ ይነበረ። ሓለፋ ክግበር ዝነበሮ ኣብ 800 ኪሎ ሜትር ጥርዚ እሞ ከዓ ነታ ሃገሮም እውን፣ ነታ እሶም ዘለዎ ሃገር እውን ንብዙሕ ነገራት ፀጥታዊ ፀገማት ከምፅእ ዝኽእል ሓይልን ህዝብን እንዳሃለወ እንከሎ ክገብሩሉ ዘይከኣሉ ነገራት ኣይገበሩ። ስለዚ ብዙሕ ሓለፋታት ክግበር ዝከኣል ነገራት ነይሩ። ሓደ ንድሕነት ህዝቢ ኤርትራ ኢና ንሕና። ሕጂ ንድሕነትና መጀመርታ ድሕነትና እዩ። ድሕሪኡ ነታ ዝሞትካላ ኤርትራ እውን ውሕስነት ክትገብር ትደሊ። ኣብኣ እውን ውሕስነትካ ብመን ኢኻ ክተረጋግፆ? ኢትዮጵያ ባሕሪ ትድለ ኣይትድለ እኮ ንሕና እኮ ናትና ኣይኮነ። ካባና ዝለዓለ እዩ። ንሕና ይግድሰናን። ንሕና ክህልወና ዝኽእል ግን ኣብዚ ከባቢ እዚ ሓያል ተዋሰእቲ ክንከውን ንኽእል ኢና። ተዋሰእቲ ንሰላምን ንምርግጋእን ንህዝቢ ኤርትራ እውን ዝሓሸ ክፋል ሕብረተሰብ ክንኮኖ ንኽእል ኢና ንብል ኣብቲ ፖለቲካዊ ቃልሲ። እዚ ዓይነት ዝበሰለ ነዊሕ ዝኸደ እዩ። እዚ ሕጂ ዝዛረበካ ዘለኹ ክዝረብ ዘይከኣል ዝነበረ እዩ ማለት እዩ። ተረዲእካ። ንከምዚታት ኢና። እወ፣ እቲ ናተይ ሕቶታት ህዝቢ ዓፋር ኣብ ኤርትራውነቱን ንኤርትራ ዘበርከቶን መንእሰያቱ ዝገበሮን ቁጠባዊ ተሳትፎ ዝገበሮን ዝከሓድ ኣይኮነን። ማንም ዝክሕዶ ኣይኮነን። ክክሕዶ እንተደልዩ ካልእ ዕላማ ዘለዎ ሰብ ክኸውን ይኽእል ኢለ ይኣምን ኣነ። ክረኽቦ ዝግብኦ መሰል ከምቲ ዝግብኦ ረኺቡ ዶ ይረኸበ እንተልካኒ ኸዓ ከም ኩሉ ኤርትራዊ ኣይረኸበን ኢለ ይኣምን ኣነ። እቲ ከባቢ ፈልጦ እየ ነይረ እየ ዝተወሰነ ግዜ። እቲ ናቱ እውን ፈልጦ እየ፣ እቲ ናቱ እንታይነት እውን ፈልጦ እየ። ኣብዚ ሕቶ የለን። ግን እቲ ጉዳይ ኣብ ፖለቲካ ምስ ኣተወን ፖለቲከኛታት ምስ ሓዝዎን ከመይ ይፅየቕ ከመይ ኣይፅየቕን ከመይ ይዕረ ከመይ ኣይዕረን እቲ ሕቶ ናተይ። ብወገን ኢትዮጵያ ንዓፋር ወሲኽካ ንደንካል ወሲድካ ንዓሰብ ወሲድካ ክትቆፃፀሮ ናይ ምድላይ ኣግሂዱ ይዛረብ ኣሎ እቲ መንግስቲ። እዚ ከዓ ንዓፋር ኣእሚኑ ነቶም ኤርትራውያን ናይ ዓፋር ኣእሚኑ ንዕኦም ቦታ ሂቡ ከምዚ ገይሩ ይፍትን ኣሎ እዩ ዝበሃል። ሕጂ ኣብዚ ንስኹም ምስቲ መንግስቲ ተሰማምዑ ዲኹም? እሱ ዝብሎ ዘሎ ትድግፍዎ ዲኹም? ከምኡ ስለ ዝደለየ ዲኹም ድዩ ኣፍቂዱልኩም ዘሎ? እዚ መጀመርታ ብወገን ናትኩም ይነፀር። ከም ኣነ ሓታታይ ኮይነሲ ዋላ ከም ሓታታይ ኮይነ ጥራይ ዘይኮንኩስ ከም ኤርትራዊ ኮይነ እውን ከም ዘገድሰኒ ናይቲ ዓዲ ኩነታት እውን ክንፅረለይ ምደለኹ። ንኣብነት መንግስቲ ኢትዮጵያ ዝገበረልኩም ሓለፋ ኣሎ ድዩ ኣብቲ ቦታ ክትህልዉ ንስኹም? ዶስ ከምቲ ትብለኒ ዘለኻ ህዝቢ ዓፋር ጥራሕ እዩ? ሕራይ። እወ፣ ክምልሰልካ። ንምንታይ መስለካ? ንሕና ሕጂ ከምቲ ትሪኦ ዘለኻ ኣነ ኢለካ እየ፣ 800 ኪሎ ሜትር ዝኸውን ቀጠና ብሙሉእ ዓፋር ኢለካ እየ፣ ምስ ኢትዮጵያ ዝሓውስ ማለት እዩ። ኣብ ኮስታል ኤርያ እንድሕር ተመሊስና ከዓ ትፈልጥ ኢኻ ንስኻ፣ ኩሉ ዳርጋ ኣብዝሓ ምስተን ደሴታት ሓዊስካ ህዝቢ ዓፋር ቀይሕ ባሕሪ። ሕጂ ንሕና ኤርትራ ክንብል እንከለና ያው መግዛእቲ ሓንፀፆ እዩ። ኣሜን ኢልና ከዓ ተቐቢልና ከዓ ናብቲ መስዋእቲ ከድና ማለት እዩ። ኣቦታት ቀዳሞት እውን ብቐሊል ዘይኮነ እሞ ከዓ ካሊእ ኣማራፂታት እንዳሃለዎም ምስ ኢትዮጵያ ክኾኑ እንዳሃለዉ እንከሎ ኣማራፂታቶም ገዲፎም፣ እዚ ገዲፎም ግን ምስታ ኤርትራ ትብል እዮም ተቓሊሶም መስዋእቲ ዝኸፈሉ ማለት እዩ። ካልኦት ኣማራፂታት እንዳሃለዎም ማለት እዩ፣ እቲ ግዜ እቲ ማለት እዩ። ኣብዚ ሰዓት እዚ ክንፈልጦ ዘለና ማለት እዩ፣ ምስቶም ካልኦት እንታይ ኣሎ መስለካ፣ ስልጣነ ዝበሃል ነገር ኣሎ። ንገዛ ርእሱ ንሕና ዝዓበናሉ ኣብ ማእከል ስድራና እውን ተወፁ ተሰደዱ ተኾኑ ማእከል ከተማ ኣዲስ ኣስመራ ይኹን ኣብ ካልኦት ከተማታት ከነብል እንከለና እቲ ዝርከብ ሓለፋታት ስልጣነ በይኑ እዩ ፀኒሑ። ውሕስነት ዝነበሮ ትምህርቲ ኣሎ፣ ውሕስነት ካሊእ ይትረፍ ገዛውቲ ዝነበሮም ኣለዉ፣ ካሊእ ይትረፍ ኣምሂሮም ደቆም ሰዲዶም ዝፀንሑ፣ ናብራ ከመሓይሹ ዝፀንሑ እዚታት ኣሎ፣ ሓወሳታት እዚኦም። ሕጂ እቲ ኣምባላንስ ዝበሃል ማሕበራዊ ጉዳያት ፀቕጢ ምእንቲ ኤርትራ ኢሉ ዝገብሮ ዘሎ ስርዓት እንድሕር ደኣ እዚኦም ዓይነት ሽግራት ዘምፅኡሉ ኮይኖም 30 ዓመት ዘይፍታሕ ሽግር እንድሕር ዘምፅኡ እቲ ህዝቢ ዓፋር ይፀንት ከም ዘሎ እዚኣ ክረጋግፅ ይከኣል። ኣብ ኤርትራ ካብቲ ዝነበሮ ኣብ ግዜ መግዛእቲ ድኹም ናብራ ይጠፍእ ከም ዘሎ ፍሉይነቱ ዝገብሮ ማለት እዩ። ዋላ እቲ ኤርትራ ንሓደ ዝሓወሰ በትሪ ይኹን ግን ኣብቲ ፍሉይነት እቶም ንህዝብታት ዓፈር ዘጋጥሞም ዘሎ ፀገማት ኣዝዮም ብጣዕሚ ካብቲ ዝበሃሉ ዝውረ ማለት እዩ። ካብቲ ዝውረ ሎጂክ ጆኖሳይድ ዝበሃል ነገር ክውን ንሪኦ ንሕና ባዕልና ብዓይንና ንሪኦ ነገር ኣሎ። ብዓይኒ ካልኦት ኣይረኣይን ይኸውን። ንሕና ግን ብዓይንና ንሪኦ ብዙሕ ነገር ስለ ዝኾነ ንሕና ናይ ክልቲኡ ህዝብታት ኢና። ንሕና እኮ ክንሓውስ ኢልና ኢና ንቐርብ። ኣብዚ ቃልሲ ክንኣቱ እንከለና እኮ መሰሉ ክሓትት እንከሎ ህዝቢ ዓፋር ግድን እዩ ተባሂሉ ክሓትት እንከሎ ግን ምስቶም ኤርትራውያን ሓቢሩ ክቃለስ ዝገበርናዮ ዘበርከቶ ባዕሉ ዝውድብ እዚ ኣሚኑሉ ከማ ኮታ ምስ ከቢድ ነገራት ከቢድ ፅንኩር ዝኾነ ምስ ዘየተኣሳስር ባህሊ ተኣሲሩ ኣሜን ኢሉ ከይዱ እዩ፣ ተሰጒሙ እዩ፣ ከሐይሎን ከብሎን ፅዒሩ እዩ። እዚ እውን ብመንገዲ ስርዓት ክትሪኦ እንከለኻ ባዕሉ ዕርቢ እዩ ዝፈልጦም ነገራት ብዙሕ ይህልው እዮም። ንምንታይ ካብ ደገን ካብቲ ሓፋሽ ህዝቢ ዘይረኣዮ ብዙሕ ነገራት ዝዝረብን ማለት እዩ። እሱ ባዕሉ ስርዓት ዕርቢ ዝግምግሞም ነገራት ኣለዉ። ንሕና ከዓ ካብቲ ውሽጢ ስርዓት ካብቲ ውሽጢ ሕብረተሰብ ኮይና ንግምግሞም ብዙሓት ነገራት ኣለዉ። ስለዚ ኣብ ዘይወፅእ ኩናት 27 ዓመት እንድሕር ደኣ ከምዚ ዓይነት ፅንተት ንህዝቢ ዓፋር ዘትርፍ ኮይኑ ከምኡ እውን ንህዝቢ ኤርትራ እንድሕር ዘትርፍ ኮይኑስ እንታይ ኢና ንሕናስ ኩላህናስ እንታይ ኢና ክንገብር ዘለና? መፍትሒታት ሕጂ እዚ ንሕና ዝቐፀልናዮ 22 ዓመታት ኣሎ ምስ ደንበ ተቃውሞ 20 ዓመት ሓንቲ ውፅኢት ከምፅእ ኣይከኣል። ንሕና ክሳብ እዚ ሕጂ እውን ስቲል ንሕና ሕጂ ንሓቶም ዘለና እውን እኮ ኤርትራዊ ተቃዋሚ ባዕሉ ክውስን ስርዓት እንድሕር መፍትሒ ከምፅእ ዘይክኢሉ ባዕልኻ ክትውስን ኣለካ ህዝቢ ኤርትራ ኢና ንብሎ ዘለና። ሕጂ ኣብዞም ንኣሽቱ ነገራት እንድሕር ደኣ እንድሕር ንኸይድ ኮይና ኣብ ህዝቢ ዓፋር ኢትዮጵያ ከምዚ ደልያ ኢትዮጵያ ከምዚ ደልያ ኣይኮነን። ንሕና ኢትዮጵያ ሓለፋ ዝገበረትሉ ክሳብ ሕጂ ኣነ ዝረኣኽዎ ነገር የለን። እቲ ዘሎ ተዓጣቂ ሓይሊ ክበሃል እንከሎ እኮ ከምዚ ይኮነን ከምዚ ይኮነን ሓለፋታት ክግበረሉ ዝኽእል። ተረዲእኒ። እዚ ይኮነን ተዓጣቂ ሓይሊ እንድሕር ሓለፋታት ሃልይዎ ብጥቕልል ፍሉይ ዝበለ ነገራት ኣለዉ። ክሳብ ሕጂ እኮ ዝዓጠቖም እኮ በቶም ናቱ ባህላዊ ዕጥቂ ጥራሕ ክሳብ ሕጂ እቲ ዘሎ ክነግረካ እዚኦም። ተረዲእኒ። ካብ መሳርያ እንድሕር ነጊርና ክውሽጡ ከቢድ እዩ ብጣዕሚ። እዞም ሕጂ ዝዛረቡ ዘለዉ ከምዚኦም ናይ ከምዚኦም ናይ ከምዚ እንድሕር ዝብሉ እቲ ውሽጢ ናይቲ ውድብ እንድሕር ሪኢኹሞ ኒሕ ናይቲ ሕብረተሰብ ተዘይኮይኑ ውሽጡ ዘለዎ እቲ ውድብ ተትሪእዎ ነርኩም ድሌታቱ ንመስዋእቲ ቅሩብ ስለ ዝኾነ ጥራሕ እምበር የለን ወላ ሓንቲ። እዚ ተሓጊዙ ፅንኩራት ኣፅዋራት ተዋሂቡ እኳ እዩ ዝበሃል ነገር የለን። እታ ዝቃለሱላ ከማን ተትሪእዋ ነርኩም ብስሓኩም ዝገረመኩም። ግን እዚ ሓደ ካብቲ ሚስጥራት ዝወፅእ እዩ። እዚ እቲ ሚስጥር ናይቲ ህዝቢ እንታይ እዩ? ድሌቱ ስቲል ኣብኡ ከም ዘሎ ክሳብ ሕጂ እውን ኣብታ ኤርትራ ትበሃል ዓዲ መፍትሒ ፍትሒ እንድሕር ክመፅእ ዘይክኢሉ ክፀንት ኣይኮነን። ጦርነት ምእንቲ እዚ ከባቢታት ክኸውን ዘይኮነስ ህዝቢ ዓፋር ሲ ካልኦት ኦፕሽናት እውን ክደሊ ይኽእል እዩ። እዚኣ ብግልፂ ክነግረካ ዝኽእል ኦፕሽኑ ንኸይደሊ ግን ህዝቢ ኤርትራ ኩሉ ክሕግዞ ኣለዎ፣ ምስኡ ክቃለስ ኣለዎ። 22 ዓመት ምስኡ ከይዱ ፍሉይነት እኮ ኣለዎ። ፍሉይነት ክህልወካ እንከሎ እኮ ኣብዚኣ ሕጂ ሓንቲ ሕቶ ቅረታ ክበለለይ ክኸልፈካ እየ። ካልእ ኦፕሽን ክደሊ ይኽእል እዩ ትብላ ዘለኻ ነጥቢ ከመይ እያ? እወ፣ ኣነ ሕጂ ክነግረካ እንታይ ክብለካ ደሊ፣ ኣነ ሕጂ ፍትሓዊ እንደ ክነግረካ ዝደሊ ዘለኹ ኦፕሽናት ክደሊ እንድሕር እኮ ኣማራፂታት ዘለዎ ህዝቢ እኮ እዩ ክሳብ ሕጂ ዘይተጠቕመሎም። እዞም ሕጂ ዝወርዱ ዘለዉ ክስታት ክንሪኦም እንከለና ወያነ ከምዚ ገይራትኩም፣ ከምዚ ገይራትኩም፣ እዚ ዝነገርኩ ሓቂ እዚ እዩ። ሓታ ዝትኮስ መሳርያ እውን ኣይወሃቡን እዮም ነይሮም። ክትፈልጥ፣ እዚ ንክትፈልጥዎ ማለት እዩ። ድሌት ናይቲ ህዝቢ ጥራሕ እዩ ክሳብ ሕጂ ዘሰጉሞ ዘሎ እምበር መንግስታት ሓጊዞም ኣይኮናን። እዚኣ ክንፈልጣ ዘለና ማለት እዩ። ሕራይ፣ ሕጂ ነስረዲን ሓንቲ ነገር ዋላ ናተይ ርእይቶ ማለት እዩ። ሕጂ ርእይቶ ዋላ ክህብ ዋላ ክቕፅለልካ እታ ናይ ኦፕሽን ትብል። ኣነ ሕጂ ክሳብ ሕጂ ንሕና እቲ ድሌት ትህርፊ ዘሎ ኣብታ ኤርትራ ትበሃል። ኦኬ። ርኢኻ ኣለኻ። እሱ እዩ ንምንታይ መስዋእቲ እውን ስለ ዝሓለፉ ድኻም እውን ስለ ዘለዎ ማለት እዩ። ክሳብ እዚ ሕጂ መስዋእቲ ሓሊፍዎ ኣሎ፣ ድኻማት ኣለዎ፣ ነዊሕ ዓመታት ሰብ ፀኒቱሉ እዩ እሞ ብሩህ መፃኢ ተስፋ ክህልዋ እንድሕር ኮይኑ ሕጂ እውን እቲ ዘለዎ ኣማራፂ ቀዳማይ እሱ ይኸውን። ኣብኡ እንድሕር ግሂሙ ጠፊኡ ግን ዝብለካ ሕጂ እኮ እሱ እኮ እዩ። ኣብታ መጻኢት ኤርትራ እንድሕር ደኣ ጽቡቕ ተስፋታት ዝደኸመሉ መስዋእቲ ናብኡ ስለ ዝኾነ ጥራሕ ሓቢሩ ምስ ሕብረተሰብ ኤርትራ ክገብሮም ዝኽእል፣ ኣብዚ ዞባ እዚ ሰላም ከምጽእ እንድሕር ዝኽእል ኮይኑ፣ ተዋሳኣይ ክኸውን ዝኽእል ከኣ the main ethnic group ተዋሳኣይ ክኸውን ዝኽእል ንኤርትራ እውን ውሕስነት ክገብረላ ነቶም ካልኦት ዝኽእሉ ዓፋር ጥራሕ። እዚኣ ክትፈልጣ ዘለካ ማለት እዩ። እዚኣ ክንፈልጣ ኣለና። ንሕና ሕጂ ተሓቢእካ ሓቢእካ ዝኽየድ ዘይኮነሲ ነቲ ህዝቢ ምስ ህዝቢ ኤርትራ ኮይኑ ክውስኖም ዝኽእል ረብሓታት ናይ ህዝቢ ኤርትራ ከረጋግጽ ዝኽእል ሕጂ እውን ምስቲ ኩሉ መረረን ገለን ህዝቢ ዓፋር ቀይሕ ባሕሪ እስኻ ፍሉይ ክትከውን ኢኻ ኣይትብሎን። ሎጂክ ጂኦግራፊካሊ ከምኡ እዩ ዝብል። ስለዚ ነዚ ከነጥፍኦ ኢና፣ እዚ ከምዚ ከይከውን ተባሂሉ ክኸውን ዝኽእል ነገር የለን። ግን ነታ ኤርትራ እንድሕር ብሩህ መጻኢ ኤርትራ ሃብታም እያ እንድሕር ንብል ኮይና፣ እንድሕር ትውልዲ ናይዛ ሃገር እዚኣ ከምዚ ኢሎም ክነብሩ እዮም እንድሕር ዝበሃል ኮይኑ፣ ኩሉ በሪሩ እኮ እዩ ዘሎ። ጽባሕ ንግሆ ሃገር እንድሕር ክምለስ ኮይኑ፣ እዚ ሕጂ ዝገብሮ ዘሎ ምስሊ ናይ ኤርትራ ዘይኮነ፣ ስቕ ኢልካ እከለ ኣትዩ እከለ ወፂኡ ኣይኮነን። ንሕና ናይ ብሓቂ በሪሱ ዘሎ መንእሰይ ምስ ዓቕሙ እዩ ከይዱ ዘሎ። ድምፁ ዘየውፅእ ማለት እዩ። ኩሉ እዩ ከይዱ ዘሎ። እዚ ክምለስ እንድሕር ኮይኑ ብሓደ ክልተ ሰባት ኣይኮነን ክምለስ። እንታይ ስለ ዝረኸበ እዩ ውሕስነት ዝምለስ ዘሎ? ኣይኮነን። እቲ ናይ ዓፋር ህዝቢ ኤርትራውነቱ መስዋእቲ ስለ ዝኸፈለ ጥራይ ኣይኮነን ዝረጋገጽ። ኤርትራዊ እዩ፣ ካብ ጥንቲ ጥቅምቲ ኣብኡ ዝነበረ እዩ። ትውልዱ፣ መንነቱ፣ እንታይነቱ፣ ኩሉ ስምዒታቱ፣ ደሙ፣ ዓጽሙ ኤርትራዊ እዩ። እዚ ኣነ ዝኣምነሉ እዩ፣ ብዙሕ ኤርትራዊ እውን ዝኣምነሉ እዩ፣ ናይ ዓፋር ህዝቢ እውን ዝኣምነሉ እዩ። ስለዚ ከኣኒ ካብ ማንም ዘይንእስ እኳ ደኣ ዝልዕል ኣበርክቶ ገይሩ። ኣብዚ ግዜ እዚ ብዛዕባ ብዘሎ ፖለቲካዊ ኩነታት ግን ኢትዮጵያ፣ ባዕላ ኢትዮጵያ ናይ ዓፋር ህዝቢ ኣእሚንካ ድዩ፣ ነቶም ተቓለስቲ ኣጽዋር ሂብካ ድዩ፣ ገንዘብ ሂብካ ድዩ፣ ገለ ሂብካ ድዩ፣ ናይ ምውሳድ፣ ባሕሪ ናይ ምውሳድ፣ ባሕሪ ናይ ምጥቃም፣ ባሕሪ ናይ ምውናን ፈተነን ጻዕርን ኣሎ። ሕጂ እስኻ ትብለኒ ኣለኻ፣ ህዝቢ ዓፋር ኢትዮጵያ እዩ ዝሕግዘና፣ ናትና ድርዒ፣ ናትና ጸግዒ፣ ናትና ወገን ንሱ እዩ፣ ኩሉ ካብኡ ኢና ንረኽቦ ትብለኒ ኣለኻ። ሓቀይ ዋላ ተጋግየ? እዚ ሕጂ ናይ ህዝቢ ዓፋር እኮ ክበሃል እንከሎ በቲ ዘለዎ ሰብኣዊ ጥራሕ እኮ ደገፍ ዝገብር ዘሎ፣ ዕቂቡ ጥራሕ፣ ሓዊ ዕቂቡ ዘሎ እምበር ዘለዎ እኮ ኣይኮነን። ሕጂ ክሕግዘካ ዝኽእል እኮ ዓቕምታት እንተሃለዎ ጥራሕ ክሕግዘካ ዝኽእል። ዓቕሚ የብሉን። ነቲ ንዓኻ እስኻ ኣብ ባይታ ዘሎ መሬት ክትቅይሮ ትኽእል የለን። እቲ ማእከላይ መንግስቲ እውን ከምቲ ዝነገርኩኻ እኮ፣ እቲ ቀዲሙ ዝነበረ መንግስቲ ርኢናዮ ኢና። ለውጢ ከነምፅእ ንኽእል ገይሩ ይሓገዘናን። እቲ ድሒሩ ሕጂ ዝመፀ እውን ምስቲ ስርዓት ዝነበሮ መጀመርታ ፈለማዊ ርክባት ክሳብ ኣበይ ኣቲና ኣበይ ተሓቢእናን ከም ዝነበርና ኩሉ ሰብ ዝፈልጦ ማለት እዩ። እታ ካልኣይቲ ማለት ምስቲ ስርዓት ዝነበሮ። ኣብዚ ሕጂ ሰዓት ከዓ ናይ ባሕሪ ድዮም ደልዮም ገለ ድዮም እቲ መንግስቲ ባዕሉ ዝገብሮ ኩነታት ንሕና ንፈልጦ ኣብ ናይ ኢትዮጵያ ጉዳይ የለን። ባሕሪ ይደሊ ከምቲ ሰብ ዝሰምዖ ዘሎ፣ ከምቲ ንስኹም ትሰምዕዎ ዘለኹም ኩሉ ሰብ ኢና ንሰምዕ። ባሕሪ ይደሊ። ሕጂ እንድሕር ደኣ ኣነ ክብለካ ደልየ እኮ ኢለካ፣ ኣብዚ ዞባ እዚ ሲ ኢለካ፣ ብዓፋር መልሚሉ ድዩ ኣቢሉ ድዩ እዚ ድዩ ንሕና ንፈልጦ ነገር ክሳብ ሕጂ የለን። ኣባና ዝተገብረ ፍሉይነት እውን የለን። ለውጢ እውን ዝኾነ ይኹን ፖለቲካዊ ሓገዝ እውን ክሳብ ሕጂ ዝተገብረልና ነገር የለን። ክልተ፣ ሳልሳይ እውን ጽቡቕቲ። እወ። ኣነጺርካ ኣለኻ። ወተሃደራዊ ሓገዝ እውን ዝተገብረልና ክሳብ ሕጂ ፍሉይነት የለን። ንሕና ግን እቲ ዕቕቢና ዘሎ ተኸልሰና ዘብልዐና ዘስየና ህዝቢ ዓፋር ጥራሕ እዩ ዝብለካ ዘለኹ እምበር፣ ስለዚ ንሕና ኣብ ባይታ ዘሎ ክንቅይር ከዕጥቀና ዝኽእል ህዝቢ ዓፋር የለ። ዓቕሚ ዘለዎ ሕብረተሰብ ኣይኮነን ኣብዚ ዘሎ። ስለዚ በቲ ትብለኒ ዘለኻ እንድሕር ተረዲእኒ፣ እስኹም እውን ኣብ ዝኾነ ይኹን ግዜ ናይ ኤርትራ ሽግር ምስ ተፈትሐ ንኢትዮጵያ ክትህብዎ ዝኣተኹሞ መብጽዓታት ወይ መደባት ወይ ፌርማታት የለን። ሓቂ ዋላ ተጋግየ? ወላ ሓንቲ ንሕና ንፈልጦ ወላ ሓንቲ የለን። ክሳብ እዚ ሕጂ የለን። ኣነ ብቐረባ ምስቲ ውድብ ዝሰርሕ ዘለኹ ኣነ ዝፈልጦ ከም ነስረዲን የለን። እቲ ውድብ እውን ኣብ ቀረባ ናይቲ ውድብ ዘለኹ ክሳብ እዚ ሕጂ ምስ ኢትዮጵያ ዝኣተዎ ቃል ክሳብ እዚ ሕጂ ኣነ ዝሰምዕኩዎን ዘበልኩዎን የለን። ክሳብ የለን። እዚኣ ቃል ታሪኽ እውን ትተሓዘለይ። ሕራይ። ትተሓዘለይ እዚኣ ክነግረልካ ማለት እዚኣ ክሳብ ሕጂ ኣነ ዝፈልጦ ቃል ዝኣተውሉ ነገር የለን። ኣብ ሓለፋታት ዝተገብረሉ የለን። ከምታ ዝበልኩኻ ግን ህዝቢ ዓፋር ንኸይንጠሚ ከም ሓዉ እምበር ወላ እውን ባሕሪ ገሚትዎ ኣይኮነን ህዝቢ ዓፋር። ህዝቢ ዓፋር ልዕሊ ባሕሪ ናይ ኢትዮጵያ፣ ህዝቢ ዓፋር ናይ ኢትዮጵያ ልዕሊ ባሕሪ ሲ ሓዉ ንሕና ደሙን ስግኡን ብምዃንና ጥራሕ እዩ እቲ ሰብኣውነት ሓገዛት ዘቐድም ዘሎ። ተረዲኤካ። ሕጂ ኣነ ሓንቲ ርእይቶ ክህበካ። እዚኣ ርእይቶ እያ። ኣብቲ ቦታ ኣብ ሜድያ ከም ዘለኹ መጠን ብናይ ዓፋር ተቓለስቲ ኤርትራውያን ኣሕዋት ኣሓት ኩነታትኩም ክንፈልጥ፣ እንታይ ትሓስቡ፣ እንታይ ትቃለሱ፣ እንታይ ትውፍዩ ኣለኹም፣ እንታይ ትገብሩ ኣለኹም፣ እንታይ ትጽዕሩ ኣለኹም ክንፈልጥ ክንደልየኩም ከለና ተሓባበሩና። መጺኹም ኣብ ሜድያ ከምዚ ሕጂ ሓሳብ ትበ ዘለኻ ሓሳብኩም ሃቡና። መንገድኹም ኣካይዳኹም ኣካፍሉና። ትገብርዎ ዘለኹም ንሰብ ምስ ነገርኩሞ ክቐርበኩም፣ ክርእየኩም፣ ክርድኣኩም፣ ስምዒት ክህልዎ ምሳኹም ሓጋዚ እዩ። እንድሕር ኣብ ሜድያ ዘይቀሪብኩም፣ እንድሕር ትርክብ ዘይሃልዩ፣ ኣብ ኣእምሮ ምንጻል እንድሕር መጺኡ ጸገም ይመጽእ ጽባሕ ንጎ ማለት እዩ። ምንባብ ኣይህሉን ማለት እዩ። ሕጂ ከምዚ ዓይነት ነገር ክህሉ ከሎ ዋላ እውን ምስ ከይተፈጥረ ከሎ ብዛዕባ እቲ ንስኹም ትገብርዎ ዘለኹም ቃልሲ ክንሓትት ክንፈልጥ ምስ ንደሊ እዚኣ ተሓባበሩና ኢኹም። ንድሕሪ ሕጂ። ጸገም የለን። እሱ እኮ እዩ፣ እቲ ጉዳይ ናይ ኤርትራ ዝተሓላለኸ ስለ ዝኾነ፣ እቲ ስራሕ ንሰርሖም ስራሓት ዳይናሚክ ስለ ዝኾኑ፣ ኣብቲ ህዝብታት ዘይምትእምማን ይፈጥር ስለ ዝኽእሉ፣ ሓያል ሓይሊ ኣብ ኣስመራ ዘሎ ብጣዕሚ ዳይናሚክ ስራሓት እወ፣ እሞ ሕጂ ንስኻ እኮ ብዙሕ ነገር ኣነጺር። እዞም ናይ ምትእምማን ከኣ ንሕና ከኣ ክንወልዶም ነዊሕ ዓመታት ዝኸድናሎም ስለ ዝኾኑ ብዙሕ ኢና ንፈልጦም። ተረዲኤካ። ጽዒርናሉ ከኣ። ደንበ ተቃውሞ ይኹን ኣብ ካሊእ ይኹን ኣብ ካሊእ ይኹን ነዊሕ ዓመታት ንኽዕወት ነቲ ቃልሲ ብዙሕ ሰሪሕናሉ ስለ ዝኾንና፣ እዚ እውን በዚ ኣጋጣሚ እዚ ቃል ንኣቱ በቲ ዝተኻእለ መጠን፣ ነቲ ዘድሊ ሓበሬታ፣ ነቲ ዘሎ ዘይመረዳእታ እውን ከነረድእ፣ ኣብ ቅኑዕ መስመር ከነትሕዝ፣ ያው እዚ ዘለናዮ ቃልሲ ስለ ዝኾነ በዚ ኣጋጣሚ እዚ ቃል ኣቱ። ጽቡቕ። ሕጂ ኣብቲ ናይ ኣቡ ሃሽም ቀንዲ መበገሲ ዛዕባና ዝኾነ ዝነበረካ ርእይቶ ወይ ዕቃበ ወይ ቅሬታ ኣካፍለኒ እሞ ናብቲ ዝቕጽል ናብ ናይ መጨረሻዊ ገጽና ክንከይድ ኢና። ኦኬ። ኣቡ ሃሽም ኣነ ብጣዕሚ ካብቶም፣ ያው፣ ካብቶም ሓደ ኤርትራውያን ዝለዓለ ደረጃ ዝሪኦ ዝነበርኩ እዩ ለንደን። ብጣዕሚ ዓቕምን ፖቴንሻል ዘለዎ ታሪኽ እውን እንዳተኸታተልኩ ክኸይድ ጸናሕኩ። ነዚ ጉዳይ ቀልጢፉ እውን ነዚ ጉዳይ፣ ነዚ ውድብ እዚ ከምዚ ኢሉ ክዝንጥል ኣነ ኣይተጸበኹን ነይረ። ብዙሕ ተንቲኑ፣ ተንታኒ ብምዃኑ፣ ነቲ ዘሎ ኩነታት ተረዲኡ፣ ከምዚኣ ክገብር ክብል ኣይነበሮን። ንዕኡ እውን ጽቡቕ ኣይኮነን። ሕጂ ነቲ ዘለዎ ዓቕምታት፣ ነቲ ዘለዎ ትንታኔ፣ ነዚ ውድብ እዚ ክትንትን ኣብ ዘይምኽኣለሉ ደረጃ ብምብጽሑ ብጣዕሚ ንዓይ ንዕኡ ሓንቲ ፈተና ቁሩብ ፌል ገይሩ ይመስለኒ። ኣበይ ኣበይ? ንምንታይ? ብዝኾነ ተን ዝበለን፣ ተን ዝበለን ተቐሰን እሞ ሽዑ እቲ ሓቂ ኸኣ ኣብርሃዮ። እወ፣ ተን ዝበለን ኦልሬዲ፣ እዚ ውድብ እዚ ሰብ የብሉን፣ እዚ ውድብ እዚ ብኢትዮጵያ እዩ ዝሕገዝ፣ ውድብ ዓፋር ቀይሕ ባሕሪ ዝበሃል መሰረት ከም ዘይብሉ ህዝብታት፣ እዚ ዝመስል ነገራት እዩ። ሕጂ ኣነ ካብ ትንታነ ወጻኢ ገይረ እየ ወሲደዮ። ንምንታይ? ኩሉ ተንታና እዩ። ኣብ ጽቡቕ ደረጃታት ክንሪኦ ዝነበርና እዩ። ሓደ ኤርትራዊ ብከምዚ፣ ኣብዚኣ ግን ተሃዊኹ። ወላ እውን ኮታ ንዓና እውን ተዝምለስ፣ ተዘይገብር ምሓሾ ነይሩ። እዛ ሚድያ እዚኣስ ክወጻ ኣይነበሮን። ብጣዕሚ ኣነ ብዙሕ ነገር ስለ ዘብል ምሓገዝናዮ እውን። ወላ ኣብቲ እሱ ዝደልዮስ ነገራትስ ምሓገዝናዮ ማለት እዩ። እምበር እዚ ውድብ እዚ ቃል ዝኣተወሉ ምስ ወያነ እውን እንተኮይኑ እኮ ልክዕ ከምተን ኩለን ኤርትራውያን ዝኸዶ ዝነበረ እዩ ምስአን ከይዱ። ሰፊሕ ብምዃኑ እቲ ዝሽፍኖ ዝነበረ መስመራት፣ ዝኾነ ይኹን ሓለፋታት ይመስሎም ይኸውን። ሓለፋታት ግን ኣይነበሮም። ሓለፋታት ከምቲ ክግበር ዝግብኦ ሓለፋ፣ እተን ንእሽተይ ዝብልዎ እውን ኤርትራውያን ሓለፋታት ዝግበር ነይሩ እንተዝኸውን፣ ሓደ ለውጥታት ከርኢ ምኸኣለ ነይሩ ዝውድብ እዚ እዩ ዝመስለኒ። እቲ ዘለዎ ውሽጣዊ ጸገማት ተዝርኢ ነይሩ ወይ ተዝነግረና ነይሩ ኣቡ ሃሽም፣ ንሕና ኣብ ከምዚ ደረጃ እውን ኣይመብጽሕናዮ ነርና። ኣቡ ሃሽም ናብዚ ደረጃ እዚ ክበጽሕ ኣይነበሮን። ብጣዕሚ ዘሕፍር እዩ። ኣነ ንምንታይ ካብኡ ኣይተጸበኽዎን ወይ ከኣ የስተውዕል ኢለ ምስቶም ብጾትናን ገለመለን ካልኦትን ይራኸብ ዶ ኸውን ገለ ዝሓሰቡ እየ። ስለዚ በዛ ኣጋጣሚ እዚኣ እሱ እውን ተመሊሱ እዕትዛር ክገብር ይደሊ። ንምንታይ እዚኣ ብጣዕሚ ንምንታይ ምስኡ ምስቲ ሕብረተሰብ ዘይትኸይድ ስለ ዝኾነት ማለት እዩ። እዚኣ ሓትተዎ፣ እዚኣ ቀጥታ ክሓትት ኣለዎ። ከም ዘላታ ክትሓልፍ እያ፣ ክሰምዓ እዩ፣ ክሰደሉ እየ እውን ኣነ ብመደብ። ስለዚ ናቱ መልሲ እንድሕር ኣሎ ኮይኑ ክንሰምዕ ኢና። መእረምታ ድዩ፣ ተወሳኺ ርእይቶ ድዩ፣ መብርሂ ድዩ ወይ ካልእ ድዩ? ኣሎ። ብርግፅ እዚ ዓይነት እዚ ስምምዓት ኣሎ ኢሉ እንድሕር ሂቡና ንሕና ክንሰምዕ ንኽእል። እዚታት ጌርኩም ኢኹም ዝብል በዚ ሕጂ ዘሎ ቴክኖሎጂ ፓኖተሬት ገይሮም እንድሕር ዝኣተውዎ ዝረኸብዎ ሃልዩ ኮይኑ የርእየና። እዚኣ ኣነ እታ ቃል ክብሎ ዝኽእል ማለት እዩ። ያው ኣርዩ ከምዝን ከምዝን ስምምዓት ነይርኩም ኢሉ ከርእየና ክእል። ንሕና ዋላ ሓንቲ ንፈልጦ ነገር ስምምዓት የለን ክሳብ እዚ ሕጂ። ንሳቶም እውን እቶም ዝሓለፉ መንግስታት እውን ንነብሶም ስለ ዝፈልጥዋ ከምዚ ኢሎም ምሳና ዝኣተውዎ ነገር የለን። ንምንታይ ብካሊእ ጠመተታት ስለ ዝርእዩና ዝነበሩ እውን እዚታት እዚኣ ሲ ክበፅሓ ዝነበሮ ትንታነ እያ ነይራ እሞ በቲ ዘለና ዓቕምታት በቲ ዘለና ኩነታት ርእዩ ሲ እዚኣ ክብል ኣይነበሮን ኢለ እየ። እዚኣ እውን ክትበፅሖ ኣለዋ ግድን። ፅቡቅ፣ ሕራይ። ኣብ ዝሓለፈ ግዜ እንድሕር ደኣኒ ርኢኻዮ ኮንካ ብዙሕ ናይ ኤርትራውያን ደለይቲ ፍትሒ ካብ ኤውሮጳን ካብ ዝተፈላለዩ ሃገራት ናብ ኢትዮጵያ ዝኸዱ ናብ ክልል ዓፋር እውን ዝኸዱ ነይሮም። ምስኦም ተራኺብኩም ዶ? እዞም ብርጌድ ንሓመዱ ሰሚናር ገይሮም ነይሮም ኣብ ኣዲስ ኣበባ፣ ድሕሪኡ ናብ ዓፋር ናብ ሰማራ ከይዶም ነይሮም። ሕጂ ተራኺብኩም ነይርኩም ዶ ምስኦም? ተራኺብካ ነይርካ ዶ ንስኻ ምስኦም? ካብኦም ከም ዝሰማዕክዎ ኣነ ንስኹም ወይ ኣብኡ ዘለኹም ኤርትራውያን ከም ዝዓደምኩሞም እዩ ዝገልፁ ነይሮም እሞ ዓዲምኩሞም ዲኹም? እንታይ ነይሩ እቲ ዕላማ? እንታይ ተዛሪብኩም? ከመይ ነይሩ? ንሕና ካብቲ ነዊሕ ተመክሮና 22 ዓመት ኣብ ጉዳይ ናይ ኤርትራ ብዙሕ ነገር ብፍላይ ኣብ ደንበ ተቃውሞ ብዙሕ ነገር ስለ ዝረኣና ተሃዊኽና ሃንደፍ ኢልና ተቃላሳይ ክሳብ ዝኾነ ኤርትራዊ ክሳብ ዝኾነ ክንቅበሎም ግድን እዩ። እዚ እቲ ሎጂክ ናትና ማለት እዩ። ኣብዛ ኣመንናሉ ስሩዕ ቁኑዕ መስመር ሒዞም ኣለዉ ክሳብ ዝበልናዮ ንቃልሲ ከዕውት ይኽእል እዩ፣ ኣጋር ክኾኑ ይኽእሉ እዮም ወይ ከዓ ደጀን ክኾኑ ይኽእሉ እዮም፣ ነዚ ቃልሲ እዚ ሓገዝ ክኾኑ ይኽእሉ እዮም ኢልና እንድሕር ደኣ ኣሚንና ግድን እዚ እቲ ዝገበርናዮ ቅድሚ ሕጂ ከምኡ ስለ ዝኾነ ካብኡ ዝሓልፍ ኣይኮነን። ብርጌድ ንሓመዱ ኣይኮነን፣ ካብኡ ዝኸፍአ እውን ሰብ ፀይሩ ምእንቲ ውሕስነትን ሓድነትን ቃልሲ ህዝቢ ኤርትራ ዝገበርናዮ ብዙሕ ነገራት ስለ ዘሎ ማለት እዩ። ከም ሓቂ ብርጌድ ንሓመዱ መንእሰያት ዝመልሑ እዩ። ቅድሚ ሕጂ ዝዝረብ ዝነበረ ኣምፂኻ ድሒሩ ክዝረብ ፀንሐ እዚኦም እዮም። ንሕና ሕጂ ምስኦም ንሕና ብዕሊ እዚ ውድብ እዚ ዲሞክራሲያዊ ውድብ ዓፋር ቀይሕ ባሕሪ ነዞም ሰባት እዚኦም ፀዊዑ ዝዓድሞም የለን። ሓደ ኣነ እወ ኣነ እወ ከረድአካ እየ፣ ደሓን ኣነ ከም ውድብ እውን ተረኸብኮም የለን። እቲ ክረኽቦም ዝደለየ ካሊእ ሓይሊ ካባና ዝወፅእ ኣሎ፣ ኣብ ደገ ዝነብር ማለት ምሳኻትኩም ዝነብር ሓይሊ ኣሎ። እሱ ዝገበሮ እምበር ኣብ ባይታ ዘሎ ወተሃደራዊ ሓይሊ ዘሎ ፀዊዕዎም ዝመፁ ይኮኑ። መን ይበሃል እቲ ካልእ ሓይሊ? መን ስም ኣለዎ? እንታይ ስም ኣለዎ እቲ ካልእ ሓይሊ? መን ወኪልዎም ኣብኡ ዘለዎ ፀዊዕዎም? እወ ሕጂ ንሕና እንታይ ድዩ መስለካ፣ እዚ ብዙሕ ነገር ናትና እዚ ናትና ናይ ውሽጥና ብዙሕ ነገራት ኣሎ። ሓደ ካብቲ ሽግራት ናይቶም ዝሓለፉ መንግስታት ንብሎም ዝነበርና ፀገማት እሱ እዩ። ንገዛ ርእሱ እዚ ውድብ እዚ ሓገዛት ክረክብ ስለ ዘይከኣለ ከምዚ ዘይገበርኩም ከምዚ ዘይገበርኩም ዝብለና እዩ። ካሊእ ውድብ እቶም ሓይልታት ከዓ ከምዚ ዘይገበርኩም ሓገዛት ገይሮም ግን ክገብርዎ ዝኽእሉ የለን። ኣብ እንድሕር ደኣ ባይታ ኣትዮም ተቃለስቲ ረኺቦም ከገልግሉ ክኢሎም ህዝቢ ዓፋር ክጠቕሙ እንድሕር ክኢሎም ኮየ። ኣነ ሕጂ ከም ውድብ ዓፋር ቀይሕ ባሕሪ እዚ ካሊእ ዝረኸቦም መፂኦም ኣብኣን ከለዉ ንይምሰል ኮይና እታ ጉዳይ ገይሮማ ማለት እዩ። ደሓን ንሕና ሕጂ እዚ ይቃለሱ ጥራሕ እንድሕር ክቃለሱ ከብፅሑ ኮይኖም ንርኢ ንሕና እምበር ውድብ ዓፋር ቀይሕ ባሕሪ እዚ ሰፊሕ ሕብረተሰብ ዘለዎ ካብ ጫፍ ክሳብ ጫፍ ዝበልኩኻ ዝዓደሞም ኣይኮነን። ካብታ ሰመራ ቅልቅል ኢልካ ምውፃእ ሓሊፉ ካሊእ ዝገበርዎ ነገር የለን ማለት እቲ ሕብረተሰብ እውን ይገርሞ እዩ። ንምንታይ እቲ መሰረት ንዓና ዝፈልጥ ምስተን ፖለቲካውያን ሓይልታት ንኸይድ ከም ዘለና፣ ምስ ኤርትራውያን ንቃለስ ከም ዘለና ክንጉስጉሶ ዝሓገና 20ን ገለን ዓመታት እዚ ሕጂ መፂኡ ዘሎ ሓድሽ ትካል ክፈልጥዎ ዘይከኣሉ ሒዝዎም ዝመፀ እውን ኣይ ዳርጋ ብዙሕ ዘይፍለጥ እዩ። ሕጂ ነዚ ከተረድኦ ትኽእል ብኸመይ ኣገባብ ኢኻ? እዚታት እዩ። ሕጂ እዚታት እዩ። ንሕና ሲ ካብኡ ሕልፍ ኢልና ብዙሕ ነገራት ብርጌድ ንሓመዱ ብዙሕ ግዜ ስለ ንሪኦም ዝነበርና መንእሰያት እዮም። ክቃለሱ ዝደልዮም እዮም። ህዝቢ እውን ክሳተፉ ይደልዩ ኣለዉ። ነዚ ቁኑዕ መስመር ክሳብ ዝሓዙ ከዕውተና ዝኽእል ክሳብ ዝኾነ ፀገም የብልናን ኢለካ መጀመርታ ማለት እዩ። ግን ኣሎ ነጥብታት እቲ ናይ 22 ዓመት ዝሃበና ተመክሮ እውን ብዙሕ ነገራት ሃርጎፍ ኢልና ክንኣትዎም ዘይንደሊ ነገራት ነይሮም። እዚ ሕጂ ይረኸብ ተባሂሉ ቁሩብ ተሓዋዊሶም መፂኦምና ክልቲኦም ቀሪብ እዮም ነብቲ ሕብረተሰብ ኮይኖም ዘለዎ ማለት እዩ። ያኒ ቀሪብ ክብለካ ብጣዕሚ እቲ ሕብረተሰብ ሲ ዘይፈልጦ ትካል እዩ ሒዙሎም መፂኡ። ከምዚኦም ሕጂ እቲ ብርጌድ ንሓመዱ ንሕና ንፈልጦ፣ እቶም ንሕና ንዓና መሰረት ከዓ ናትና ከዓ ኣብ ኩለን ታሪክ ናይ ኤርትራ መስዋእቲ ዝነበሮም እንታይ እዩ ከይድኩም ጎስጉሱ ንነግሮ ዝነበርና ንጉስጉሶ ዝነበርና ምስ ኤርትራውያን ኣሕዋትና ኮይና ንቃለስ ንብሎ ዝነበርና እዚ ፍሉይ ዝኾነ ሓይሊ ሒዞምሉ ምስ መፁ እንታይ ወዳ እዮም እዚኣቶም ክብል እዩ ጀሚሩ። ኣብኡ ከዓ ኣይኮነን ናብቲ ሕብረተሰብ ኣይውረዱ። ኣብኣ እታ ጉዳይ ኮይና ንፕሮፓጋንዳ እንተኮይኑ ምሳና ኣይከይድን። ነጊርና ኣውፂናሎም ማለት እዩ። ኸላስ ክኸውኖም ኣይክእልን እዩ። ግን ነቲ ዝደለይዎ ዕላማ እንድሕር ኮይኑ ግን ኣበይ ቦታ ከም ዝበፅሑን እንታይ ከም ዝገበሩን ብዘይ በኣና እውን ክበፅሕዎ ዝኽእሉ ግንባራት እውን ኣይክህሉን እዩ። እታ ከተማ እንድሕር ኮይና እዚኣ እሳ ሕጂ እንታይ እያ ክብል ደልየ ነስረዲን ሓንሳብ እንድሕር ደኣኒ ብሕቶ መልክዕ እንዳቕረብኩልካ ከይድና ነቲ ሕቶ እናመለስካዮ ተኸይድካ ዝያዳ ንፁር ይኸውን ነቲ ሰብ እውን። ኣነ ሰባት ክሓትዎ ዝኽእሉን ኣነ ዝሓቶን እኒ ከቕርበልካ ዝፍትን ዘለኹ ሕጂ ኣብተን ዝሓተቱ ነጢርና ፅቡቕ እዩ። ሕጂ ንስኹም እንድሕር ዘይዓዲምኩሞም ካልኦት እዮም ዓዲሞሞም ትብለኒ ኣለኻ። እቶም ካልኦት ከዓ ምሳኹም ዝነበሩ እዮም ትብለኒ ኣለኻ። ስሞም መን ይበሃሉ? ሓደ ንሶም ከ ምስ መንግስቲ ኢትዮጵያ ርክባት ኣለዎም ኢልኩም ትኣምኑ ዶ ወይ ኢልኩም ትጥርጥሩ ዶ? እቲ ርክባቶም እንታይ ክኸውን ይኽእል? እሶም ሕጂ ንሕና እንታይ ኣሎ መስለካ፣ ልክዕ ተወለድቲ ናይ ዓፋር እዮም። ወላ እውን ኣብ ፖለቲካዊ ፅፍሕታት ኣብ ደገ እውን ተዋስኡ ይኾኑ እዮም። መንግስቲ ዓፋር ኣብ ደገ እዮም ዝብሉ። እዚ እቲ ፍሉይነት ናትና ናቶምን ማለት እዩ። ንሕና እዚ ከዓ ብፖለቲካዊ ዘይንራኸበሉ ማለት እዩ። ስለዚ ብኣና ዝመፀ ዘይኮነሲ ብካሊእ ዝመፀ እዮም። ዝሃዞም መንግስቲ ዓፋር ኣብ ደገ ዘሎ እዮም ገይሮሞ ዘለዉ። ካብ ከምኡ ዝኸደ ዝሰጎመ እዩ። ሕጂ እዚ ፖለቲካዊ መዕለቢ ክሳብ ዘይረኸበ ተንቲኑ ነቲ ኩነታት ዘለዎ እንድሕር ደኣ ኣውፂኡ ዘይወፅእ ኮይኑ ብኦም ዝመፀ ብኦም ዝኸደት እዚኣ መሰረታዊ ሓይሊ ግን ንሕና ንፈልጦ ካሊእ ኣብ ሕጂ ትብለኒ ዘለኻ መንግስቲ ዓፋር ኣብ ደገ ኣብኡ ምሳኹም ኣብ ከባቢኹም ትፈልጡሎም ወተሃደራት ኣለዎም ዶ? የለን፣ ንፈልጠሎም እዮም። ኩሎም ኣብ ደገ ዝነብሩ እዮም። ፅቡቅ። ምስ መንግስቲ ኢትዮጵያ እንታይ ዓይነት ርክባት ይህልዎ ኢልኩም ትግምግሙ ንስኹም? ብሓበሬታ ዝረኸብኩሞ ድዩ? ብምስጢር ዝረኸብኩሞ ድዩ? ምስ መንግስቲ ኢትዮጵያ ሲ ፍሉይ ርክባት? ወላሂ ንሕና እዚ ክንብሎ ሕጂ ዝረኸብዎ ሲ እንታይ እሞ እንታይ ውሕስነት ረኺባ ሕጂ መንግስቲ ኢትዮጵያ ሲ ነዚኦም ኣነ ዝብል ሲ እንታይ ዓይነት ውሕስነት ረኺባ እሞ ካብዚኦም ከተብል እየ ዝብል። ግን ክንገብር ኢና ኢሎም ካብ ኳሕኩሑ ትግበር ኢላ ትኸውን እምበር ኣነ እንታይ ዓይነት ውሕስነት ረኺባ እሞ ሲ ምስዚኦም እንታይ ሽሙ ክትገብር ትኽእል ክትሰማማዓሉ ትኽእል ኩነታት ኣነ የለን። ዝረኸብናዮ ሓበሬታ እውን የለን። ውሕስነት ክብል እንከለኹስ ዓብዪ ሃገር ስለ ዝኾነ ማለት እዩ። ተረዲእካ። ዓብዪ ሃገር እዩ። ባሕሪ ክብል እንከሎ ኣለዎ ናቱ ስልትታት ክህልዎ ይኽእል። ብኸመይ ክረክብ ይደሊ፣ ብኸመይ ክረክብ ይኽእል ንፈልጥ። እንተ በቲ ቃዒደ ጀማሂርየ ዝበሃል ብሕብረተሰብ ዓፋር ተኮይኑ ግን ኣነ እዞም ሰባት ኣብ ደገ ዘለዉ ሸባብ እዮም፣ ተወለድቲ ዓፋር እዮም። ብኦም ምስኦምስ እንታይ እሞ ውሕስነት ረኺባ ሲ ኢትዮጵያ ሲ ምስኦም ክትገብር ትኽእል? እንታይ ክትገብር ስለ ዝደለየት እዩ እየ ዝብል ኣነ። እሱ ንምንታይ ክትገብር ተኮይና ሲ ሓይሊ ዘለዎ ሓይሊ ክህሉ ኣለዎ፣ ወተሃደራዊ ሓይሊ፣ ኩሉ ማሕበራዊ ሕብረተሰብ ኣብ ጎና ሰሊፋ እዩ ዝብል። ክሳብ እዚ ሕጂ ምሳና ክሳብ ዘይሃለወ እዞም ሰባት እዚኣቶም እውን በፂሖሞ ክብሉ እንታይ ዓይነት ውሕስነት ረኺባ እየ ዝብል ኣነ እዚታት ኣብ ግምት የእትዎ ማለት እዩ። ሕራይ። እምበር ዝረኸብናዮ ሓበሬታ ወላ ሓንቲ ንስኹም ከም ዲሞክራሲያዊ ምንቅስቃስ ዓፋር መጠን ንብርጌድ ንሓመዱ መዓደምኩሞም ዶ? እቲ ኣካይድኦምን እቲ ዘለዎም ዕላማታትን ደጊፍኩም መዓደምኩሞም ዶ? ኣብ ምንታይ ምንታይ እዮም ተዘራረብኩም? እንድሕር ደኣኒ እወ፣ ንሕና ሕጂ እንታይ ክንዘራረበሉ ንኽእል? ብርጌድ ንሓመዱ ፖለቲካዊ ሓሳብ ክሳብ ሕጂ ዘልዕሎም የለን። ብስምዒት እዩ ዝኸይድ ዘሎ። ፖለቲካዊ ሓሳብ የለን። ስምዒታት ክሳብ ዝኾነ ምስ ኩሎም መንእሰያት ከዓ ሆይሉ እንድሕር ደኣ ከገንፍል ክኢሉ ግን ኣብ ፖለቲካዊ መዕለቢ ክረክብ እዩ። መጨረሽኡ ናብ ፖለቲካዊ መዕለቢ እዩ ክረክብ። ሕጂ እቲ ቀንዲ ዘልዕሎ ዘሎ እሱ እዚ ብርጌድ ንሓመዱ ሆይሉ ዝጉስጉሶ ዘሎ እዩ። ስምዒታት እዩ። ካብ ስምዒት ከዓ ካብቲ መጉዳእትን ካብቲ ወፃዓን ካብ ዝተበገሰ ስለ ዝኾነ ንሕና እዚ ወፃዓን ገለን ዝብል ኩሉ ይሓውሰና እዩ። ሓይሊ ክሳብ ክኸውን ዝኸኣለ፣ ኣብ ኤርትራ ክሰርሕ ክሳብ ዝኸኣለ እውን ክሓውሰና ይኽእል እዩ። ግን ኣብቶም ፖለቲካውያን ሓሳባት እንታይ ኢና ክንዘራረብ? ክሳብ ሕጂ ንሕና ፈላሚ ዝርርብ የብልና፣ ካልኣያዊ ዝርርብ የብልና፣ ክሳብ ኮታ ኣይተረኻኸብናን። ከማ ክሳብ ሕጂ ምስኣቶም ወላ ሓንቲ ኣይተረኻኸብናን ዘለና። ምንም ወላ ሓንቲ ዝገበርዎ እውን የለን። ንሕና እውን ንሕና ሕጂ ከነኣእስ ዘይኮነ ነቲ ዝገበርዎ፣ ኣብ ዓፋር መፂኦም ዝገበርዎ ነገር ወላ ሓንቲ ኣነ ሕጂ ከነኣእስ ኢለ ወይ ከዓ ከብሎም ዘይኮነሲ ካብታ ኤርፖርት ሓሊፎም ዝገበርዎ ነገር የለን። እሳ በዛ ኣጋጣሚ ከነኣእሶም ግን ኣይደልይን። ግን ክሳብ ዝተኻኣለ ፃዕሪ ክሳብ ዝተሃለዎም ክሰርሑ መስርሒ ቦታታት ከዓ እዚ ጥራሕ ኣይኮነን። ብናይ ዓፋር መስመር ዘይኮነ ዓብዮም ጎብሊሎም ዝሓየለ ፖለቲካዊ መስርሕ ትካል ሒዞም ክመፁ እንከለዉ ንሕና ኣብ ሜዳ ስለ ዘለና ክንዘራረብ ክንረዳዳእ ፀገም ዘሎ ይመስለኒ። ሕራይ፣ ካብ ኣየርፖርት ሓሊፎም ዝገበርዎ ነገር የለን ኢልካኒ እሞ ግን ብሕቶ መልክዕ ከምፀልካ ሓሲበ ነይረ። ብዘለካ ሓበሬታ፣ ክሳብ ሕጂ ዝኣከብካ ሓበሬታ፣ ብርጌድ ንሓመዱ መፂኦም ክዳውንቲ ቀይሮም ኣብኡ ተሳኢሎም ርኢና ኢና። ዝገበርዎ ነገራት ብሜድያ እውን ክገልፁ ርኢና ኢና ወይ ሰሚዕና ኢና እሞ ንስኻ ከዓ ዝገበርዎ ነገር የለን ትብለኒ ኣለኻ። ተወሳኺ ቁሩብ ኣብርሃለይ እስከ። ማለት ክንደይ መዓልቲ ቀኒዮም? ኣነ እወ እንታይ ይመስለካ፣ ዝርርብ ክህሉ ይኽእል እዩ ስቕ ኢልካ እንተኣሽሙ እዩ። ኣነ ሕጂ ከም ሰብ ከም በዓል ውፉይ ከነድንቕ ንኽእል፣ ከም ሰብ ከም ውልቀ ሰባት ማለት እዩ ዘለዎም ስምዒታቶም ፅቡቕ እዩ። ከም ትካል ግን ብርጌድ ንሓመዱ ኢሉ ጎስጒሱ ስለ ዘሎ እዚ ምጉስጓስ እዚ ዳሕራይ ቀልጢፉ ዝንፋሕ ከይትኮሰና ንፈርሕ ከም ተቓለስቲ ምዃንና ማለት እዩ። ንነብሱ እውን ከይጉዳእ ከይፋናጨል ኣብ ሕማቕ ነገራት ከይበፅሕ መጀመርታ መዕለቢ ፖለቲካዊ መዕለቢ እንድሕር ገይሩ እሳቶም እውን ናብቲ ዓወት ክበፅሕሉ ዝኽእሉ ነገራት ይፍፀም ይኸውን ዝብል እምነት ኣለኒ። እሳ እያ እምበር እቲ ዝገበርዎ ንሕና ኩሉ እንታይ እሞ ሕጂ ንምንታይ ንሕና ኣብዚ ሚድያ ወፂና ከምዚኦም ገይሮም ከምዚኦም ኢልና ከነፈድሖም ኣይንኽእልን። ግን እቲ ዘለዎም ጎስጓስ እቲ ነገር ወፅዓን ኣብ ፅቡቕ ደረጃ ክበፅሕ ምእንትን ሲ ክሰርሑ ኣለዎም መጀመርታ ንብል ንሕና። እቲ ነገር ንሕና ሜዳ ስለ ዘለና ግን ክርእዩና ክእሉ እዮም ዳሕራይ። ተረዲእካ። እቲ ነገር ምፍዳሕን ዘይምፍዳሕን ምስጢር ምውፃእን ዘይምውፃእን ኣይኮነን። ተቓለስቲ ኣብዚ ቦታ እዚ ኸይና ንቃለስ ኣለና እንተ ደኣ ኢሎም ኣብኡ ዘለዉ ሰባት ተሓቲቶም እወ መፂኦም ዝንዝን ገይሮም ርኢና ኢሎም ክምስክሩ እንተኽኢሎም ዝያዳ ተኣማንነት ይህልዎ እሶም ዝገበርዎን እሶም ዝገለፅዎን። ናትካ ርእይቶ ከዓ ግዜ ግን ውዳልካ ናትካ ርእይቶ ናትኩም ርእይቶ ከዓ ወሳኒ እዩ፣ ናትኩም ትዕዝብቲ ከዓ ወሳኒ እዩ። እንታይ ከም ዝገበሩ ክትርእይዎም ስለ ትኽእሉ ንስኹም። እወ ዝንዝን ገይሮም ኣለዉ፣ ፅቡቕ። እዝንዝን ከዓኒ ኣይገበሩን፣ ፅቡቕ። እዚ መብርሂ እዚ ነቲ እሶም ዝገበርዎ ሓጋዚ ይኸውን፣ ነቲ ህዝቢ ከዓ ዝያዳ መረዳእታ ክህልዎ ሓጋዚ ይኸውን። ብኸምኡ መንፅር እየ ዝሪኦ ዘለኹ። ምፍዳሕን ዘይምፍዳሕን ኣይኮነን። እዚ ፖለቲካዊ ሕቶ፣ ፖለቲካዊ ዛዕባ፣ ፖለቲካዊ ምንቅስቃስ ቃልሲ ስለ ዝኾነ ምስጢር ኮይኑ ዝዕቀበሉ ኩነታት ኣይንደልን። እዝንዝን ተገይሩ እዝንዝን ኣይተገበረን። ኣብ ርእይቶ ኣብ ኢትዮጵያ ኣብ ኣዲስ ኣበባ ዝገበርዎ ብዙሓት ፀሓፍቲ ብዙሕ ርእይቶ ኣካፊሎም፣ ርኢናዮ፣ ሰሚዕናዮ፣ ኣንቢብናዮ። እሶም ዝገበርዎ ከዓ ርኢናዮ። ናትኩም ከዓ ፍሉይ ዝገብሮ ኣብኡ ስለ ዘለኹም ነዊሕ ዓመት ከዓ ስለ ትቃለሱ ዘለኹም ስለ ትቃለስ ዘለኻ ንህዝቢ ኤርትራ ሽግር ክንፈትሓሉ ኢና ኢሎም ንጥፈታት እንድሕር ገይሮም ከምዚ ይብሉና ኣለዉ እሞ ገይሮም ድዮም ኣይገበሩን? ኣብቲ ከባቢ ኣለኻ ንስኻ ንሓተካ ንዓኻ ብዛዕባኻ ከዓ ንኻልእ ሰብ ንሓቶ። ከምኡ እንዳበልና ነቶም ሓቅታት ንእክቦም፣ ህዝቢ ከዓ ሓቅታት ናይቲ ዝግበር ዘሎ ይበርሃሉ ማለት እዩ። ብኸምኡ መንፅር እየ ዝሪኦ ዘለኹ። እወ፣ ሕጂ እንታይ ደ ክብለካ ደልየ፣ ክሳብ እታ ሕጂ ናይ መጨረሽታ ሓበሬታ ዘለትና ወላ ሓንቲ ዝገበርዎ ስራሕ የለን። ወላ ሓንቲ ባይታ እቲ ግዜ እውን ዝሕግዞም ኣይኮነን። ቀትሪ ንግሆ መፂኦም ምሸት እዮም ወፂኦም። ኣበየናይ ኣበየናይ በፂሖም ክበሃል ዝከኣል ኩነታት ኣይኮነን። እዚ ዘለዎ እውን ኣብ ማእከል ዑምቂ ናይ ዓፋር ክልል ካብ ዶብ ኤርትራ ክሳብ 220 ኪሎ ሜትር ርሒቑ ዝርከብ ቦታታት እዩ እቲ ዝመፅእሉ ቦታ ማለት እዩ። ስለዚ እዚ ገይሮም ኢልካ ንክተብል ግዜ እውን ወሳኒ ነይሩ፣ ግዜ የብሎምን። ኣብ ሓደ ከይዶም ከምዚ ገይሮም ድፋዓት ገይሮም ግንባራት ገይሮም ዝበሃል ነገር የለን። ክምልምል ኢና ሰባት ወተሃደር ቦታ ክቡና እዮም እንተኢሎም እቲ ዝተዘራረብዎ ኣካል ንሕና ክሳብ ሕጂ ዝሰማዕናዮ ነገር የለን። ከምዚ ኢና ምልሚልና ከነብል ኢና ማእከል ስልጠና ሃቡና እንተኢሎም እዚ ምስቲ ዝምልከቶም ኣብ ኢትዮጵያ ብምዃኑ ካብ ኢትዮጵያ ዝረኸብዎ ሓበሬታ ክህሉ ይኽእል። ንምንታይ ኢትዮጵያ ዝሃበቶም ነገራት ይህሉ ክኸውን ኣብ ኢትዮጵያ ስለ ዘለና ማለት እዩ ኩላህና። ግን ክሳብ ሕጂ ኣነ ዝረኸብክዎ ሓበሬታ የለን። እዚ ጌርና ደጀን ክንከፍት ኢና ወይ ሕቆ ድፋዓት ክንገብር ኢና ግንባራት ክንኣቱ ኢና ዝብል ብሚድያ ክኸውን ይኽእል። ግን ዝተገብረ ንዕኡ እውን ኣተግበርቲ ዝበሃሉ ነጥብታት እውን ዝሰማዕኩሉ ክሳብ ሕጂ የብለይን። የለን። ንግሆ መፂኦም ሰዓታት እውን ዝሕግዝ ኣይኮነን። ንከምዚ ዓይነት ስትራቴጂካሊ ስራሕ ንከምዚ ዓይነት ሰዓታት ይኸውን ኢልካ ትፅበዮ ኩነታት ኣይኮነን። ሕራይ። እምበኣር ናይ መጨረሽታ ገጽና ንኸይድ ኣለና። እስከ ምንቅስቃስ ውድብ ዲሞክራሲያዊ ቀይሕ ባሕሪ ወይ ዓፋር ማለት እዩ። ኣብ ቀጻሊ ዘለኩም መደባት እንታይ እዩ? እንታይ እንታይ ንጥፈታት ክትገብሩ ኢኹም? ህዝቢ እንታይ ክፈልጥ ትደልይዎ? እንታይ መረዳእታ ክህልዎ ትደልዩ ብዛዕባኹም? እንስሳት ንገረን እስኪ። እወ፣ ዲሞክራሲያዊ ውድብ ዓፋር ቀይሕ ባሕሪ ፖለቲካዊ ሓይሊ እዩ። ሓሳቡ ሒዙ ክጓዓዝ ዝጸንሐ ንነዊሕ ዓመታት ወፅዓ ኣብ ልዕሊ ህዝቢ ዓፋር ቀይሕ ባሕሪ ዓፋር ኤርትራ ክወርድ ዝጸንሐ ወፅዓታት ምስ ኩሉ ጸጋታቱ ይበርሽ ከም ዘሎ ንዓለም ከፍልጥን ክቃለስን ዝጸንሐ ሓይሊ ብምዃኑ ነዚ ሕጂ ዘሎ ቃልሲ እውን፣ ነዚ ሕጂ ክገብሮ ዝጸንሐ ቃልስታት እውን ንዝመጽእ እውን ብሓይሊ ኣሐይሉ ክሰርሖ ምዃኑን ክቃለስ ምዃኑን ምስ ካልኦት ሓይልታት ኤርትራ ኣብ ኤርትራ መፍትሒ ክሳብ ዘይመጽእ ቃልሲ ክቕጽል ምዃኑ፣ ወፅዓታት እውን ንኩሉ ማሕበረሰብ ዓለምን ንማሕበረሰባት እዚ ከባቢና ህዝብታት እውን ክፈልጡልና ስለ ዝግባእ ከይተሓለልና ክንሰርሕ ክንፅዕር ምዃንና እዚ ውድብ እዚ ኣብ ኩለን ኣኼባታቱ ዘስመረሉ ውሳኔታት ስለ ዝኾነ ቀፂሉ ብዝተኻእለ መጠን ዕድላት ብዝረኸበሉ ኣጋጣሚታት ነዚ ጉዳይ እዚ ነዚ ወፅዓ እዚ ክኣሊ ኣብ መጨረሽታ እሱ በፂሕዎ ዘሎ ጆኖሳይድ ብምዃኑን ተጠቃሚ ፀጋታቱ ዘይምዃኑን ናይታ ሃገር እውን ናይታ ውሕስነት ኤርትራ ትበሃል ሃገር እውን ብቑዕ ዜጋ ኮይኑ ስለ ዘይተረኽበ ነዚ ጉዳይ እዚ ክኸውን ወይ ክበፅሕ ክቃለስ ምዃኑ በዚ ኣጋጣሚ እዚ ክረጋግፅ እፈቱ። ፅቡቕ። ኣነ ዝነበረኒ ሕቶ ወዲአ ኣለኹ። ብሰፊሕ መብርሂ ሂብካኒ ኣለኻ። ኣብ መንጎ እንዳረበሽኩኻ ነይረ መስለኒ፣ ግን ሕቶ ከልዕል ስለ ዘለኒ ፀገም የለን፣ ፀገም የለን፣ ግድን እዩ። ብትዕግስቲ ስለ ዝፀንሕካ ምሳይ ኣመስግነካ። ኣነ ላበዋካ ሓንቲ ነገር፣ ዝኾነ ሓሳባት፣ ዝኾነ ምዕባለታት ክህሉ ከሎ እሞ ናብ ህዝቢ ክበፅሕ ኣለዎ ዝበሃል እንድሕር ኮይኑ ርኸቡና። ፀገም የለን ኢለካ እኮ ቃል ኣትየልካ እየ። ኣተ ድሕሪ ሕጂ ዝኾነ ይኹን ሓበሬታታት ክህሉ እንከሎ ብመንገድኹም ክንሰርሖ ንኽእል እንድሕር ሃልዩ፣ ስራሓት ሓደ ክሳብ ዝኾነ፣ ዕላማና ሓደ ክሳብ ዝኾነ ሓቢርና ክንሰርሕ ኢና። ፀገም የብሉን። ፅቡቕ። መስተርሆት ይፍጠረልና ንህዝብናን ንሃገርናን። ካልእ ግዜ ብካልእ ትሕዝቶ ክንራኸብ ኢና። ንሎሚ ኣመስግነካ።